ገለገለ ሽምግልና ትፅዋዕ ኢና፣ ንፅዋዕ ኢና ከም ዓቕምና። ነዚ ፈፂሙ ምስዚ ክዕረቕ ኣይክእልን። እዚ እኮ ሰብ ኣይኮነን። እዚ እኮ ሕጂ ብዙሕ ይዝረብ። እዚ ነቲ ህይወትና እናበልዐ እዩ ዝነብር። ንሰይጣን እንታይ የርሕቆ? መስቀል። ነእምሮ እንታይ የርሕቆ? ቂም በቀል። ነእምሮ እንታይ ይድምሶ? ቂም በቀል ይበሃል። እቲ እምሮ ፍጹም ይጠፍእ። እቲ ባህላዊ ኢሉ እኳ ለቀይሙካ ኣሎ። ሙሉእ ለይቲ ንስኻ ክትቆንዞ ኢኻ ትሓድር። ሙሉእ ለይቲ። ስለምንታይ ከም ዝብለኒ? ድኻ ስለ ዝኾንኩ ድየ? በዚ ባዕልኻ ትንታነ። ንዓና ዝጎድኣና ኣሎ። ከምዚ ስለ ዝኾንኩ እኮ እዩ ዝብለኒ ዘሎ። ናይ ኩላትና ሓሳብ እዩ። ክትእርሞ እንተበልካ፣ ኣነ እፈልጥ ካብ ሰብ። ግደፎ፣ ኣነ እፈልጥ ካብ ሰብ። ከምዚ ኢሉ እኮ እዩ። እዛ ብቐዳማይ መርዓ ስለ ዘይዓደምኮ እኮ እዩ። እዛ ብቐዳማይ ባዕልኻ እናተንተንካ ሙሉእ ለይቲ ድቃስ የብልካ ትሓድር። እቲ ዝበለጸ ኩላትና ክንመሃሮ ዝግባእ፣ ንገዛእ ርእሰይ ምስ ዕድመ ናብዚ ገጸይ እናኸድኩ ክኸይድ ትርጉም የብሉን። ብዙሓት ብፍልጠት ይኹን ብዘይፍልጠት ዘቐይምናዮም ክህልዉ ይኽእሉ እዩ። እግረ መገደይ እውን ይቕሬታ ሓትት ሕጂ ዕድል ረኺበ ከለኹ ተቐይሙ ኢኻ። እታ ሓጻር ግን ይቕሬታ። ሕጂ ንዓኻ እዩ ዝፍሕሰካ እቲ ሕክምና። ሙሉእ ለይቲ ካብቲ ሓደ ሰብ ጸሪፉካ እሞ ንስኻ ንኣዋርሕ ንዓመታት ሒዝካዮ ትነብር ኮንካ እቲ ሰብ ኣይኮነን ዝጉዳእ ዘሎ። ንስኻ ኢኻ ትጉዳእ ዘለኻ። እዚ ኸኣ ከምቲ ዝበልኩ ዓንተበይ እንዳ ሓኪም ኬድካ፣ እንዳ ናይ ስነ ልቡና ክኢላት ኬድካ ትፈውሶ ጉዳይ ኣይኮነን። ምሕረት፣ መሓርቲ ምሕረት ክረኽቡ እዮም ብፁዓን ዝበሃል ትምህርቲ ኣለና። ትምሕር እንድሕር ኮንካ ምሕረት እውን ትረክብ። ልዕሊ ኩሉ፣ ልዕሊ ኩሉ ንዓኻ ነታ ህይወትካ ምሕረት ትህባ፣ ጥዕና ትህባ። ብፍላይ ኣብዚ ስራሕ ክትሰርሕ እንድሕር ኮንካ፣ እዚ ቆሎ ጥጥቆ ዝበሃል እንድሕር ትኣሪ ኮንካ ክስራሕ ይትኽእል። ዝጸረፈ ጽረፍካ፣ ዝበለ ይበልካ፣ ዝሓመየ ይሕመካ፣ ክትጉሕፎ ክትክእል ኣለካ። ሽዑ እቲ ኣእምሮ ነጻ ኸውን። ኣብ ሓዳር ዝበዝሕ ፍትሕ ሰኣን ይቕረታ እዩ። ሰኣን ይቕረታ ዝፈትሑ ቁጽሪ የብሎምን። ምስዚኣ ይቕረ ክብል ኣሎ፣ ንዕቀት ኣሎ። ብኡ ሽዑ ከመይ ዝበለ ሓዳር፣ ነዊሕ እዋን ዝሃነጽካዮ ሓዳር ይብተን። ሰኣን ግን ካብ ይቕረታ ኣቐይመኪ ድየ? ገሊኦም ከኣ ኣለዉ ኣዝዮም ብሉጻት፣ በደሎም እምን ኣቢሎም ከኣ ይቕረ ይብሉ እሞ፣ እታ ስታይ ፍውስ ዘብልዋ እታ ገዛ ናብ ዝነበረት ትምለስ። ብዛዕባ ሓዳር ዓንተቦ ይዛረብ ነይሩ። እዚ ኩሉ ሰብ ኣብ ቀሓር ዝነብር ሰኣን ይቕረታ እዩ። ምስ ሰበይቲ ከም ባእሲ ጣዕሚ የብሉን። ሓደ ምስላ ኣሎ፣ ምስላ ዕላማና ናይ ልምዓት ናይ ምስላ እንድዩ። ምስ ሰበይቱ ዝተባእሰ ገዛ ትጸቦ ይበሃል። ምስ መንግስቲ ዝተባእሰ ምድሪ ትጸቦ ይበሃል። ምስ ሰበይቲ እንድሕር ተባኢስካ፣ እቲ ምግቢ ምሳይ ዘሎ፣ ኩሉ ምሳይ ዘሎ፣ ሽግር። ኣነ ንገዛእ ርእሰይ እንድሕር ምስ ሰበይቲ ተባኢሰ፣ ደገ ደገ ይበሃል። ናይ እንጌራ ደኣ ክበልዕ እሞ። ብጌታ ደገ ከተበል። እንድሕር ኣእምሮ ሃልዩካ ኮይኑ፣ ሓጻር እያ፣ ይቕረታ። ኣቐይመኪ ዓንተቦይ፣ ኣይትሓዘለይ። ሽዑ ተወዲኣ፣ ሰነድ ረኺብካ ትሓድር። እንድሕር ከምኡ ኮይኑ ግን ደገ ደገኻ፣ ደገ ደገኻ እኮ ይመልእን እዩ፣ ኣጸጋሚ እዩ። ምስ መንግስቲ ተባእሰ ኸኣ ምድሪ ትጸቦ ይበሃል። ገለ እንተ ጉጅለ እንተኾኑ፣ ኦይ፣ ንዓይ እንተ ሒዞም ይፈልጦም ኣሎ እቶ ጉዳይ። ዘይትፈልጥ። ገለ እንተ ሰሓቐ ሒዞምኒ ኣለዉ። ኩሉ ግዜ ለይቲ እናሰንበድካ ቀትሪ፣ ለይቲ እናባህረርካ ቀትርኻ እናሰንበድካ ኢኻ ትነብር። ስለዚ፣ ከም ስለዚ እንታይ እያ? እንተ ዝበልናዮ፣ ከምዚ ከጋጥም ከሎ ሕጂ ንኹሉ እንታይ እዩ? ይቕረታ። ንኹሉ ዝድምስሶ ይቕረታ እዩ። ይቕረ እንድሕር ኢልካ፣ ይቕረ ዝበለ ንነብሱ መሓረ ይበሃል። ይቕረ ዝብል ደኒኑ፣ ጉያ ዝደሊ ጠኒኑ፣ ይቕረ ዝደሊ ደኒኑ ይበሃል። ሓጻር እያ። ድንን ኢልካ ፈውሲ ኸኣ እያ። ኣብ ኣፍና ዘሎ ኸኣ እዩ። ዝዕደግ ወይ ካብ ደገ ካብ ፋርማሲ ገለ ዝመጽእ ኣይኮነን። ሕጂ እንታይ እዩ እዚኣ ኣጸቢቕና ክንመሃራ ኩላትና ድማ። ምክንያቱ ፈውሲ ልክዕ እቲ ዝበለጸ ፈውሲ ኸኣ። ይቕረ ኢልካ ምስ ኣበልካ ደስ ይብለካ። ምስ ሰበይቱ ዝዓረቕዎ ፈትፍቶም ከም ዘብልዕዎ ይበሃል። ምስ ሰበይትኻ እንተዓሪቖም ኸ፣ ዋእ፣ ፍትፍት ከም ዘብልዑካ። እዚ ነዚ ትምህርቲ ምስ ጸርፊ ዝተኣሳሰር ምስላታት እውን ኣሎ፣ ናብ ከምዚ ይቕረ ንኽንብል ኣብ መወዳእታ ዝደፍኣና ማለት እዩ። ሕማቕ ዘረባ ንበሃሊኡ የሕፍሮ፣ ንሰማዒኡ ኸኣ ይመሮ ዝበሃል ኣሎ እሞ፣ እዚኣ ምስኣ ምስታ ኣቐዲምኩም ዝበልኩማ ኣባ ቀሺ ክተብርሁልና። ሓደ ፈላስፋ፣ ሽሙ ረሲዐ ኣለኹ፣ ይቕረታ፣ ክድቅስ ከሎሲ ኣፉን ብልዕቱን ሒዙ ይድቅስ፣ ከምዚ ኢሉ ይድቅስ። ሕጂ እቶም ተምሃሮኡ መምህር ኢሎሞ፣ ንምንታይ ክትድቅስ ከለኻ ኩሉ ግዜ ከምዚ ዓይነት ኣመል ኣለካ ኢሎሞ። ጽቡቕ ሕቶ ሓቲትኩም፣ እንኳዕ ኣስተውዓልኩምለይ ኢሉ። ሰብ ነዘን ክልተ ኣካላት እንተ ደኣ ተጠንቂቑለን ብሰላም ዝነብር እዩ። እቲ ዝበዝሕ ኣብ ዓለም ዘሎ ናዕቢ ቤት ፍርዲ እንተንኸይድ ብመልሓስ ዝመጸ እዩ። ምስ ጸረፈኒ፣ ከምዚ ምስ በለኒ፣ ብኸምዚ ዘይኮነ ሞት ዝመጸ እውን ጸርፊ እዩ። ምስ ሃረመኒ ከምዚ ኣካላቱ ጉዲልዎ፣ ምስ ጸረፉ ከምዚ ኮይኑ። ሕጂ እንታይ እዩ? እቲ ሕማቕ ዘረባሲ፣ እዚ መልሓስ እዚ ብጀካ ንሰብ ንኻልእ ኣይተዋህበን። ንሰብ ጥራሕ እዩ ዘለዎ እምበር ካልእ ክብል ዝኽእል የለን። እዚ ተዋሂቡና ዘሎ ኸኣ ንእግዚኣብሔር ከነመስግነሉን ክንበርዓሉን ጥራሕ እምበር ካልእ ክንገብረሉ ኣይግባእን። ምክንያቱ መሪር ዘረባ ክንዛረበሉ ኣይግባእን። ከምዚ ዝበልካዮ ናብቲ ናትካ ክምለስ፣ ንሰማዒ መራ፣ ወይ ይመረካ ሓደ ሕማቕ ዘረባ ክሰምዕ ከለካ ሕጂ ነቲ ሕልናኻ ሸቕ የብሎ። መልሓስ ዓፅሚ የብላን፣ ግና ዓፅሚ ትሰብር ይበሃል። ሓያል እዩ። ሰብ ብምሳር ኣይኮነን ዝቕተል፣ ብፋስ ኣይኮነን፣ ብጥይት ኣይኮነን ዝቕተል፣ ብመልሓስ እውን ኣሎ። ቀታሊ ዝኾነ ቃላት፣ ሕሱም ቃላት ኣሎ። ሕጂ ብዝከኣል መጠን ኣፍናሲ ጥዑም ክንዛረበሉ ይግባእ። ወለድና ኩሉ ኢሎም እዮም። ጥዑም ዝቓሉ ጥቓ ዝግምዓሉ። ገለ ሰባት ካብኦም ተፈልዮም መፀካኒ ጥዑማት ኣዝዮም ሰላምትኦም፣ ምኽሮም ፈፂምካ ፅባሕ ክትድውለሎም ክትቀርቦም ዝብህጉ ሰባት ኣለዉ። እዚ ከምቲ ዝበሃለልና ሰብሲ ብፍረ ኣፉ ሰናይ ምግብ በሃል። እቲ ጣዕሚ ኣፎም ሲ ክትሰምዖም ዘድልዩካ ባሕ ዘብሉካ ኣለዉ። ገለ ከዓ ንደቃይቕ ምስኻ ኮፍ ክብል ዘይደሊ ጭንቀት ጥራሕ። ምፅእ ምስልካ ኣብ ገዛኻ እታ እዛ ርእሰይ እምበር ፍልጥ ኢላ ምስ ሓደ ገለ ዘለዎ ሰብ እዚ እንታይ እዩ? ኣብቲ መልሓሲ ትምረትን ትጣዕምስ ኣብዚ ዘሎ። ሕጂ እንተኽኢሉ ነቲ ምረት ኣሊና፣ በቲ ሰናይ ክንከይድ ኣለና። በዚ ብዙሕ እዩ ክዝረብ ዝከኣል። ሕጂ እንታይ እዩ? ሕማቕ ዘረባ ቅድም እቲ ሰብ ኣይደቅሶን እዩ። ፍጹም ኣይደቅሶን እዩ። እንታይ እዩ ዝገብሮ? ኣእምሮኡ የጨንቆ እዩ። እቲ ሰማዒ እውን ኣታ ከምዚ ኢሉ ክዛረቦ ኢሉ እውን ነቲ ሰማዒ እውን ስለ ዝመርር እንተኽኢልና ኩሉ ግዜ መልሓስና ጥዑም ክኸውን ይግባእ። ነዚ ከዓ እዩ ጥዑም ዝቓሉ፣ ጥቓዝጊ መዓሉ ይበሃል። ኣብ ርእሲኣ ካልእ እውን ኣላ። ዝተኾላለስካሉ ኢድ ኣይትዋቕዓሉ፣ ዝተሰዓዓምካሉ ኣፍ ኣይትፀረፈሉ። ኣፍ መፃረፊ ይኮነ መመሳኸሊ ክኸውን ዝግብኦ። ግርም። ኣብታ ናይ መልሓስ ክንምለስ ምናልባት ንተወልደ እውን፣ ዝያዳ ክገልፃ ትኽእል ትኾነ። መልሓስ ኣብ ፅኑዕ ሰፊራ፣ ርእሲ ኣስቢራ፣ ርእሲ ተስብራ ዝበሃል ምስላ እውን ኣለና። እስከ ብዛዕባ እዚኣ፣ እዛ ናይ ኣባ ቀሺ ሄብትን ክትብለልና እታ ኣባህላ ማለት እዩ። መልሓሲ ኣብ ፅኑዕ ሰፊራ ንርእሲ ተስብራ። መልሓስ ኣብ ፅኑዕ እያ ዘላ፣ ኣይትርከብን እያ። እታ ትዛረቦ ግን ልክዕ ከም ዛረበላ መልሓሲ ዓፅሚ የብላን፣ ዓፅሚ ግን ትሰብር። ብብዙሕ ኣትርጎም መልሓስ። እንታይ መልሓስካ ጸላኢትካ እዝንኻ ፈታዊትካ ብለዋ። መልሓስካ ሕማቕ ስለ ትዛረበላ ሕማቕ ነገር ጸላኢት ትኾን ኣላ። እዝንኻ ግን ንኹሉ ነገር ስለ ተብጻልካ ፈታዊትካ ማለት እዩ። ይህ ምስላ ምስ ሕጂ ስለምንታይ እታ ናይ መልሓሲ ኣብ ጽኑዕ ሰፊራስ ንርእሲ ተስብራ? ልክዕ እዩ። በታ መልሓስካ ተዛረብካዮ ነገር ኣብ ርእስኻ ድመጸካ፣ ርእስኻ ትስበር፣ ካልእኻ ትህረም። ብመልሓስካ ኢኻ ትህረም ዘለኻ ማለት እዩ። እታ ዓጽሚ ደይብላስ ዓጽሚ ግን ትሰብር ትበሃል ናይ መልሓስ ትርጉም እሳ ማለት እዩ። ሕጂ እቲ ምስላታት ኩሉ መምስ ግዜ እዚ ሕጂ ምንታይ እዩ ዝዝረብ? ኣብ ገለ ነገራት ባእሲ ድዩ፣ ኣብ ገለ ሽግራት ምስ ኣጋጠመ ኣብ ከምኡ እዩ ዝዝረብ። ነናቱ ስለ ዘለዎ እምበር ኩሉ እቲ ምስላታት ሕጂ ኣሎ እንድዩ። ሕጂ ብዚ እንታይ ይብሉ? ሕማቕ ሰኣን ዓቕሙ ወዲ ሓላል ስሙ ይብሉ። ሕማቕ ሕማቕ እዩ። ሰኣን ዓቕሙ ግን ትም ኢሉ እንዳኸደ ከሎ ሰኣን ዓቕሙ በቃ ወዲ ሓላል እዩ ዝበሃል ሰብ። ምስቲ ፈለጥካያ። ሕማቕ ሰኣን ዓቕሙ ወዲ ሓላል ስሙ። ንፉዕ ሕማቕ እንተወለደ ተዘምተ፣ ሕማቕ ንፉዕ እንተወለደ ከዓ ተቐምተ። ንፉዕ ሰብ ድሕሪ ሕማቕ ወሊዱ ተዘሚቱ ኣሎ ማለት እዩ። ተዘሚቱ እዩ ደሎ፣ ባስ የብሎ ይጠፍእ እዩ ደሎ። እቲ ሕማቕ ሰብ ንፉዕ እንተወሊዱ ከዓ ተቐሊቱ ኣሎ ማለት እዩ። ድትክኦ ረክብ ኣሎ ማለት እዩ። እዚ ምስላታት እዚ ማለት እዩ። ሓሲኻ ኣይቅያሕ፣ ደይብካ ኣይንዋሕ። ሓሲኻ ኣይትቐይሕን ኢኻ። ሓሲኻ እዩ ንሰብ ድዕረቕ እምበር ሓሲኻ ይበኣስን እዩ። ሓሲኻ ግን ኣይትቐይሕን ኢኻ። ኣብ ላዕሊ ደይብካ እውን ኣይትንዋሕን እዩ፣ ኣይናትካን እያ። ዘይመተን፣ ዘይደቀሰንሲ ኩሉ ይርኢ ብሉ። ዘይመትካ ኩሉ ነገር ትርኢ ኢኻ ማለት እዩ። ዕድመ ተሂብካ እግዚኣብሔር ጸጋ ትርኢ ኢኻ ኩሉ ማለት እዩ። ዝኾነ ነገር ተዘይደቂስካ ከዓ ኩሉ ነገር ትሰምዕ ኢኻ ማለት እዩ። ጥሜት ንቆልዓ ተብክዮ ንዓቢ ከዓ ትኾርዮ። ቆልዓ እንድሕር ጠሚ ይበኪ፣ ዓቢ ከዓ እንድሕር ጠሚ ይኹሪ። ይኹሪ እምበር ካልእ ዋላ ሓንቲ ደብሎ የለን፣ ትኾርዮ ማለት እዩ። ጥሜት ንቆልዓ ተብክዮ ንዓቢ ከዓ ትኾርዮ። ብወደን ከየማርራ ብሰይቲ ወደን የማርራ፣ ብወደን ከየማርራ ብሰይቲ ወደን የማርራ ዒላ ደይከብደን። እዚኣ ሕጂ ኣብዚ ናይ ኣዴታት ዝምልከት እዩ ማለት እዩ። ሕጂ ዘረባ እዚ ብምንታይ እዩ? ኣብ ኣደን ኣብዚ ናይ ባህልና ዝምልከት ኣብዚ ናይ መውስቦ እንዲ ሕጂ ዝግፍሕ ድበለ ዝስፍሕ ደለ ቦታ ታእሹ ምግላፅ ዘድልዮ ሕጂ። ስለምንታይ እዚ ሕጂ ኣብዚ ባህልና ድመፅእ ኩሉ ግዜ ኣዴታትና፣ ሰብኣይ ጓለን እየን ዝፈትዋ ዘሎ ኩሉ ማለት እዩ። በቃ ካብ ኣዴታትና ጀሚርካ ኩለ ማለት እዩ። ኣዴታትና፣ የሕዋትና፣ ኣንስትና፣ ደቅና እየን ማለት እዩ። ኩሉ ብደይበአን ኣይኮነልና፣ ብደይበኣና እውን ኣይኮነለን እዩ። ግን ብትኽክል ኣዴታትና ሰብኣይ ጓለን እየን ዝፈትዋ፣ ሰይቲ ወደን ኣይፈትዋን እየን። እቲ ጸገም ከዓኒ እቲ ድመጽእ ዘሎ እቲ ሽግራት ከም ዝወዲ ከም ዝፍትባሃልና ኣውዳ ከይበጻሕና ከለና ኣቢልና እምበሪ እቲ ዝመጽእ ዘሎ ከዓ እንታይ ይመስልካ ሕጂ ሽግራት ድመጽእ ዘሎ ንስኻ ሰይቲ ወዳ ጓላ እንድሕር ተመርዐ ኣብ ጓና እያ ትኣቱ ደላ። እታ ጓና ሰይቲ ወዳ እውን ኣብኣ ትኣቱ ኣላ፣ ኣብ ዓጽባ ካብኣ ትወልድ ደላ ማለት እታ ጓላ ትወልድ ደላ ካብ ካልእ ኣብ ዘርኣት እያ፣ ኣብ ዘርኣት እያ ትወልድ እያ ደላ። እቶም ቆልዑ ድውለድ ዘለዉ ናይ መን እዮም? ደቂ መን እዮም ክበሃሉ? ደቂ ወዳ እንድሕር ኮይኖም ደቃ እዮም። ነዛ ሰብ እዚኣ ጽባሕ ንጎ ድትክእዋ፣ ዓዲ ድትክኡ፣ ነቲ ገዛ ድኽሕሱን ደብሉን ስድራ እዩ ትወዳ ድወልደላ ደሎ። ስለምንታይ ግን ሰይቲ ወዳ ትፈቱ? ንሰይቲ ወዳ ትጸልእ? እቲ ኩሉ ዝገብረለን ኣዴታትና ኣደ ኩሉ ግዜ ወዲ ተባዕታይ፣ ሰሪሑ ንገዝኡ ሒዝዎ ድኣቱ ፍሉጥ እዩ ማለት እዩ። ኩሉና ዘሎ ማለት እዩ። ኩሉ ተኣሽሙ ዝከብሉ ከሎ ናብራ ምስ ገበረ ግን ብዙሕ ገለገለ ነገራት ዝጎድል ኣሎ። እዚ ጉድለታት እዚ ምስ መፀ ክኸውን ይኽእል እየ ድብል ሕጂ ኣነ በዚ ናተይ ትንታነ በዚ ድብልዎ ወይ ናብዞም ገለገለ ማለት ብዓበይቲ ሕጂ ኩሉ ግዜ ነታ ሰይቲ ወዳ ተማርር። ለባም ክጋገ መራግእቲ ነይገድፍ። ካልእ እውን ኣሎ ማይ ኣይርሳሕ፣ ረሳሕ ክሕጸብ ዝበሃል እውን ኣሎ። እዚአን ክልቲአን ካባኹም ክንሰምዐን ነባቕሺ። እታ ናይ ማይ፣ ማይ ኣይርሳሕ ዝረሳሕ ክጽሪ ማለት ሲ ማይ እንድሕር ረሲሑ ሲ ኣኺልዎ እዩ። ቅድም ኢልና ብዛዕባ ማይ ገለ ኣልዒልና ኣለና መስለኒ። ፈንፋን ማይ መዋቲ ዝብል ማይ እንድሕር ረሲሑ፣ ማይ እንድሕር፣ እንታይ እዩ ዝበሃል ረሲሑ ክሰትዮ ይትኽእል ኢኻ፣ ህይወት እውን የብሉን። ስለዚ እንታይ እዩ ብማይ ዝምሰል ዘሎ እንታይ እዩ? ሓደ ክርኢ ዝኽእል ሰብ፣ ሓደ ክመክር ዝኽእል ሰብ ንሱ ንዝባላሾ ኩሉ ዝባላሾ ሰብ ሲ ኣርኣያ ክኾነ ይደሊ እዩ። ሎሚ ሰብ ሸጊሩና ዘሎ ኣርኣያ ዝኾነካ፣ ኣርኣያ ናይ ትሕትና ዝኾነካ ትደሊ፣ ኣርኣያ ናይ ጽቡቕ፣ ተግባር ዘርእየካ ትደሊ። እቲ ወለዶ ሲ ዘርእዮ እዩ ዝደሊ። ኣዲኣ ክትብ ዘይረኣየት ሲ ሓመታ ክትብ ሪኣ ትሓንቀ ትበሃል። እታ ኣዲኣ ክትብ ኣይረኣየታ ሕጂ ሓመታ ክትብ ዝረኣየታ ተሓኒቃ ህይወት ሓሊፋ። ሕጂ እንታይ እዩ ጽቡቕ ሲ ክትርእያ ኣይዓበየትን ማለት እዩ። ሕጂ ሰብ ሎሚ ዘድልየና ዘሎ እቲ ኣርኣያ ክኾነካ ዝኽእል ንኹሉ ነገር። ሕጂ እቲ ኣርኣያ ክኸውን ዝግብኦ ነገር ሰብ እንድሕር ተባላሽዩ ኩሉ ብምሉእ እቲ ሕብረተሰብ እዩ ዝበላሽ። ንኣብነት ካህን ኮይኑ ስነ ምግባር ክህልዎ ይግባእ። ቁሉዕ መፅሓፍ ስለ ዝኾነ ሕጂ ኩሉ ብዝከኣል ሰብ ንዑ ስለ ዝጥምት፣ ኣብነቱ ንሱ እዩ። ሕጂ እቲ ካህን እንድሕር ኣብ ጌጋ ወዲቑ ወይ እቲ መምህር እንድሕር ኣብ ጌጋ ወዲቑ ወይ እቲ ካልእ እንድሕር ኣብ ጌጋ ወዲቑ እቲ ብድሕሪኡ ዘሎ እናተባላሸወ እዩ ዝኸይድ። እዚ እንታይ እታ ብማይ ኣምፂኦማ ትርጉም ኣለዎ እንድዩ? እቲ ኣርኣያ ክኸውን ብተምሳል ማይ ኣርኣያ ክኸውን ዝኽእል ሰብ እዚ ብዝከኣል መጠን ስነ ስርዓቱ ዝሓለወ ክብረቱ ዝሓለወ ክኸውን ይግብኦ ይባል። ልቦና ዝምልከት ብዙሕ ኣሎ። ምክንያቱ ዓለም ብልቦና እዩ ዝኸይድ። ለባማት እንድሕር ዘየልዮም ኮይኖም እቲ ዓለም ክኸውን ኣይክእልን። ዓለም ከም ዝፍልጥ ፍርቂ እንዲ ብርሃን ኣሎ፣ ጸልማት ኣሎ፣ ከምኡ ናይ ዓለም ቁሪ ኣሎ፣ ሙቐት ኣሎ። ዓያሹ ክህልዉ ከለዉ ለባማት ከ ኣለዉ። እቶም ለባማት እዮም ንኩሉ ነገር ዝቕልስዎ። ንኣብነት ካብ ደም ዝዓቢ ከሞ ዝዓቢ ነገር የለን። ነዚ ሕጂ ለባማት እዮም ዝኣልይዎ። ናይ ከምኡ ክእለት ዘለዎም፣ እንታይ ዝበሃል? ወሓለ ሓዊ ቆራይ ወረጃ ዓዲ ነዳይ ይበሃል። ወረጃ ዓዲ ልባም እዩ። ምክንያቱ ንሳቶም እዮም ኩሉ ሰብ ባእስ ክንዲ ሓዳሩ ገዲፉ፣ ኣብቲ ከኣሊ ዝውዕል ክልተ ተባኢሶም ኣለዉ፣ ሰብኣይ ሰበይቲ ተባኢሶም ኣለዉ። ንዖም ክብል ግዜኡ ኩሉ እዩ ዘጥፍእ። ሕጂ ንዖም ከኣሊ ልቦና እዩ ዘድልዮ። ድሕሪ ልቦና ዘይብሉ ከኣልዮም ኣይክእልን። ሕጂ እቲ ናብርኡ ብዙሕ ግዜ ክሰርሕ ይኽእል። እቶም ዓዲ ከዓ ክዓርቕ ይኸይድ ስለ ዘሎ፣ ክሽምግል ይኸይድ ስለ ዘሎ ኢሎም ግራቱ ይፅህይሉ፣ ዓውዲ ይኸይድሉ፣ ኩሉ እቲ ሕብረተሰብ ኣቢሉ። ምክንያቱ ንሶም ቀለስቲ፣ ለባም ሰብ ማለት ቀላሲ እዩ። ኣብ ዓውዲ ንዞም ሓሙሽተ ሽዱሽተ ኣብዑር ሓደ እዩ ዝቐልስ። ኣብ ገጠር ኩላትና ዓቢና ኢና መስለኒ። እቲ ቀላሲ እንድሕር ትኺሉ ከይዱ፣ እቶም ኣብዑር ስኢሎም እንተ ዓውዲ ገዲፎማ እዮም ዝኸዱ። እቲ ቀላሲ ግን ኣብ ኣኸል ቁሩብ ብዙሕ ኣይከይድን፣ እሊ ኣብ ሰዓት እዩ ቀፂሉ ዝኸይድ፣ ንፀጋም ካብ ፀጋም ንየማን እዩ ዝኸይድ፣ ብኣ እቲ ዓውዲ እናተቐለሰት፣ እናተቐለሰት ትኸይድ። ስለዚ፣ ለባም፣ ኩሉ ግዜ፣ መብራህቲ እዩ። ለባም ሰበይቲ እቲ ልቦና ሰብኡ ጥራሕ ኣይኮነን ዘሎ። ሰብኣይ ከምቲ ዓንተ ዘለና ሰበይቲ እውን ለባም፣ ሰብኣይ እውን ለባም ኩሉ እዩ ዘሎ። ለባም ሰበይቲ ናይ ገዛ መብራህቲ ይበሃል። ሰበይቲ እንድሕር ኣዝያ ለባም ኮይና ሕጂ ንስድራ ቤታ፣ ንደቃ፣ ንኩሉ፣ ንሕሞት ሙታ፣ ንኩሉ እያ ጠርኒፋ ትሕዞ። ድሕሪ ዓሻ ኮይና ግን ዓሻ ሰበይቲ ሲ ቤታ ትፍርስ ይበሃል። ዓሻ እንድሕር ኮይና ንኩሉ ቤታ ንሳ እያ ተዕንዎ፣ ንሰብኣያ ንሳ እያ ተዕንዎ፣ ንስድራ ንሳ እያ ትብትኖ። ሕጂ ከምኡ ስለ ዝኾነ ለባም ሰብ ወይ ከዓ ለባምን ልቦናን ኣዝዩ ተደላ እዩ። ብኸምኡ ከዓ እዩ እቲ ሕብረተሰብና ክቕለስ ዝከኣል። ሰበይቲ ኩሉ እያ። ልክዕ እዩ፣ ሰበይቲ ኩሉ እያ። ኣቦታትና እውን ይምስሉ፣ ብደይ ሰብኣይ ኣይትግሹ፣ ብደይ ሰበይቲ ኣይትሕረሱ ይብሉ። ብደይ ሰብኣይ ገሽካ ዝኾነ ክትዕወት ኣይትኽእልን ኢኻ። ሰብኣይ ሒዝካ ክትገይሽ ኣለካ። ከም ዝበልዎ ለባም ሰየብ ኣይትጸውዕ፣ ለባም ጸውዕ ዝበሃል። ሰብኣይ ሒዝካ እንድሕር ገሽካ፣ ለባም ሒዝካ እንድሕር ገሽካ እዩ እቲ ዓወት ዝመጽእ ማለት እዩ። ሰበይቲ ከኣኒ ብደይ ሰበይቲ ኣይትሕረሱ ዝብሉ ከኣኒ ዋላ ተሓረስካ ዳኣተኻ እንተእተኻ ብደይ ሰበይቲ ትርጉም የብሉ። ትርጉም ናይ ሰበይቲ ከቢድ እዩ። ዓሻ ሓደ ቀትል፣ ለባም ሽሕ ይቐትል ይበሃል። ሓደ ስሑት ኣብ ጓይላ ድዩ ዝኾነ ይኹን ነገር ንሓደ ሰብ ቀትሎ፣ ብዝኾነ ሓሪቑ ድዩ ገለ ቀትሎ፣ ሓደ ይቐትል እዩ። ሽዑ ምስ ኮነ ህይወት ሰብ ከቢድ እዩ፣ ሰብ ክቡር እዩ። ኣብዚ ቅድም ኢልና ጠቐስናዮ ካብዚ ፍጥረት ዘሎ ብምሉኡ እቲ ዝኸበረ ሰብ እዩ። ኩሉ ይፅዕር እሞ ኣይከም ንህብን ይበሃል። ኩሉ የፍቅር እሞ ኣይከም ከልብን ይበሃል። ኩሉ ይኸብር እሞ ኣይከም ሰብን። ኩሉ ዝልካዕ ብሰብ እዩ። ሰብ ንሕስር እንድሕር ኮይንና ሕሱራት ኢና። ናይ ዓለም ክብረት ዝልካዕሲ ብሰብ እዩ። ብሰብ እንድሕር ትሕስር ኮንካ እቲ ህይወት መቐረት የብሉን። ምኽንያቱ ንሱ እዩ ንጉስ ናይዚ ዓለም እዚ፣ እግዚኣብሔር ኣብዚ ዘዳለዎ ንጉስ ንሱ እዩ፣ ኣዳምን ሄዋንን እዮም። ስለዚ ሰብ ክኸብር ኣለዎ። ኩሉ ክልካዕ ዝግብኦ ብሰብ እዩ። ከም ዝበልኩኻ ኩሉ ይኸብር እሞ ኣይከም ሰብን፣ ኩሉ ይፅዕር እሞ ኣይከም ንህብን፣ ኩሉ የፍቅር እሞ ኣይከም ከልብን ይበሃል። ሕጂ ንኣብነት ሰብ ምስ ሞተ ክቡር ስለ ዝኾነ ንዑ ክትኣሊ ክንደይ ጋር ነፍስን ክንደይ ወለዶኻ ኢኻ ትኸይድ። እቲ ለባም ግን ይኣሊ። ነቶም ሽሕ ዕና ክፈርዩ ዝግብኦም ዝነበሩ ሰባት ይኣልዮም። ብጥዑም ዘረባ ገይሩ እዩ ዝኣልዮም። እሞ ነዚ ቀተራ ሓውናስ ክንቀትሎ ኣለና ኢሎም ብዙሕ ነገር ዝሓስቡ ዝነበሩ በቲ ጥዑም ቃል ገይሩ ክኣልዮም ይኽእል። ዝበልና ድሓን በዲልና ኢና ንሕና፣ ዝበልኩምና ንእዘዝ፣ እንተደለኹሞ ብነፍሲ እንተደለኹሞ ብገብሲ ብኩሉ ክንቀርብ ንኽእል ኢና ተባሂሉ ኩሉ ዘጋጥም እዩ። ክንደይ ቲቪ ወርዶ ንሪኦ ኢና። ዝደም ዝዓበየ እንዲ ንሱ ከይተረበ ሕብረተሰብ ዝድቅስ። እዚ እንታይ እዩ? ለባም ዓሻ ሓደ ቀትል፣ ለባም ሽሕ። ለባም ሽሕ ቀትል። ነቶም ኩሎም ብምልኦም በቲ ጥዑም ቃል ዝበልና ይኣትዉ። እታ መልሓሲ ብሚልዮን ዘውፅእ ሃብቲ እዩ ዘለዋ። ሕማቕ ኣመል የውፅኣካ ካብ ማእከል፣ ሕማቕ ምዘራብካ መቂሶም ካብ ስራሕ ኣውፅኻ፣ ካብ ካብ ትወፅእ። ሕጂ ብዝከኣል መጠን፣ ይከኣል መጠን ኣፍና ልጓም ክንገብረሉ ይግባእ። ኩላትና ልክዕ ይስዕረና እዩ። ሕጂ እዚ ክንዋረዶ ንኽእል ኢና። ተተኻኢሉ ግን ምጥንቃቕ ፅቡቕ እዩ። ብኣፍካ እተምፅኦ ዕዳ ብእግርኻ እትኸዶ ሜዳ የድክም በሃል። ኩሉ ሽግር ዝመፅእ ብኣፍ እዩ። እዚ ምስ በለኒ፣ እዚ ኢለዮ፣ ኣብ ቤት ፍርዲ እንተኢለን ክውፃእ ዘይከኣል ኣብ ፀገም ትወድቕ። ሳልሰይቲ፣ ለባም የእትኻን ይፍታሕካን ይብላ ኣንስቲ ይበሃል። ፍትሕ ጥዑም ኣይኮነን፣ ክልኩል እዩ ሃገርና። ክልኩል እዩ ፍትሕሲ፣ ብኩሉ ክልኩል እዩ። ብሓንቲ ኣሚን ክትሓልፎ ኢኻ ትደሊ። ሕጂ እንድሕር መፂኡ ግን ኢለን ለባም የእትኻን ይፍታሕካን። ፈትሓ ከሎሲ ብክብረት ዘፋንዋ። ጓል ሃገርካ እንተ እተኻያ ሰበይትኻ፣ እንተ ፈታሕካያ ሓውትኻ በሃል። ሓፍቱ ስለ ዝኾነት፣ ወለዳ እንተኾነ ከዓ እቲ ዝበለፀ እዩ። እቲ ዘይኮነ ከዓ ዋ ብውርስነት ክንሰማማዕ ኣይከኣልና። ግን ክቡኣ ግን ኩሉ ሃብዋ። ስልማታ፣ ብፅሒታ፣ ኩሉ ሃብዋ። ኣብ ሕጊ እንዳባ እውን ሰፊሩ ኣሎ፣ ብምሉእ። ሰኢሉ ኮነ ፈትሐ ከለኹ ደልብያ ዝግባእ እያ። ሕጂ ዓሻ እንተኾይኑ ግን ካብዚ ክትማላእ የብላን። ዋንጫ እውን ኮ ናተይ እዩ። እዚ ናተይ እዩ። ሕጂ ይጠቅም ኣት። ሕጂ እተን ኣዴታት ነዚ ኣስተውዒለን ለባም የእትኻን ይፍትሓካን ይብላ። ስለዚ ለባም ኩሉ ግዜ እዩ ዝድለ። ሕራይ ተወልደ፣ ናባኻ ክንመጽእ፣ መሰጋገሪ ወይ ከኣ ንመሓወስታ ክኾነና ዕላል ሕጂ እውን ካባኻ ኢና ክንጽበ። ባሽባ። ዕላል ስበ ባሽባ ክብተት። መልሓስና ዓብዪ ካፒታል እዩ ኢና። ካፒታል ዘይኮነ ከዓ መዕነዊ ከዓ እዩ። ሕጂ ኣብ ኣጠቃቅማ እዩ ወሳኒ። መልሓስ ፅቡቅ ተጠቂምካሉ ብዙሕ ፀጋ ከም ዘለዎ። ብፃይካ ሓደርካ፣ መዓልካ ሓደርካ፣ መዓልካ ምስ በልካ ሓወይ ሓብተይ፣ ከዓ ቤት ዘኽብረካ። ምስ ፀረፍካ ከዓ ካልእ ይኸውን። መን እዮም፣ ኣባገራና እዮም ምስለ ዘይተጋገየ። እዘን ኣንስትኹም ሲ ባዕልኹም ኢኹም ኣብ ፀገም ተውድቕወን ዘለኹም። ሕማቕ ትዛረቡ፣ ንሰን ከዓ ሕማቕ ምልሳልኩም። ሓደ ሰብኣይ ሲ ንሰበይቱ ምፅእ ኢሉ፣ "ኣንቲ ህበይ" ኢልዋ ኢሎም። ዋ፣ ህበይ ደኣ እሞ ሰበይቲ ጋማ እንዳ ኣላ ኢላ ትወዳ። ስለዚ ኣብ ክንዲ ከምኡ ትብሉ ሲ፣ ኣብቲ እንዴተይ እንተ ተትብሉን ጎይታ ይንበላኹም ነይረን። ባዕልኹም ሓዳር ትፅኢኹም ዘለኹም ኢሎም እምበር። ሕራይ፣ ናብተን ምስላታት ክንመጽእ፣ ቁሩብተይ ዝተረፋ ምስላታት ኣለዋ እሞ፣ ናብ ዘይፍትሓውነትን ርትዕን ዝምስለሉ ምስላታት እውን ኣለውና እንድዮም። ገለ ካብኣቶም ካብ ዘገልገለ ዘውደልደለ፣ ካብ በዓል ጣፍ በዓል ኣፍ፣ ካልኦትን ኣለዎ ማለት እዩ። ብዝኾነ ብዛዕባ እዚአን ካብ ዘገልገለስ ዘውደልደለ በሃል። ሕጂ ስለምንታይ ደገልግል ኣሎ ሓደ ዝግዛእ፣ ግዛእ እዩ፣ የገልግል እዩ፣ ይሰርሕ እዩ፣ እቲ ዝግብኦ ነገር ኩሉ ዘማልእ እዩ። ንኩሉ እንዳማልኦ ከሎ ግን ሓደ ምፅእ ኢሉ ዘውደልድል ኣሎ። በዚ ዶ በዚ ዶ እንዳለ ብገዛ ደውደልድል ደው ዘኽዘኽ ከምዚ ዶ ከምዚ ዶ ከምዚ ድብል ብዙሕ ባህርያት እዩ ዝረአ እዚ። ነቶም ኣብ ከምዚ ዓይነት ደው ድኽድኹ ሰባት እዩ ሕጂ ካብ ደገልገለ ዘውደልደለ ድብልዎ እዚ። እቲ ደገልገለ ኣይሕሰበሉን እዩ። ኣብቲ ደው ድኽደኸ እዩ ዝምብል ሰብ ብመልሓስ ገይሩ ይጥብር ኣሎ ማለት እዩ። ካብ በዓል ጣፍሲ በዓል ኣፍ። ጣፍ ሒዝካ መፂኻ ኩንታል እስኻ ዋላ ክልተ ኩንታል ሒዝካ መፂኻ እቲ ብኣፉ ገይሩ ንሰብ ድጥብር ሰብ ኣሎ። ከምዚ ባህርያት ዘለዎም ሰባት ኣለዉ። ብከምዚ ብመልሓሶም ገይሮም ሰብ ደታልሉ፣ ብመልሓሶም ድድረሩ ሰባት እውን ኣለዉ። እዚ ሕጂ ቅቡል ኣይኮነን። ቅቡል ስለ ዘይኮነ ከዓ እዩ ዝምስላ ዝተመሲልሉ። ስለምንታይ ነቲ ደገልገለ ደኣ ኢልካ እስኻ ከተኽብር ዝግባኣካ፣ ነቲ ሒዙ ዝመፀ በዓል ጣፍ ደኣ ኣሉ እስኻ ከተኽብር ዝግባኣካ እምበር ነቲ ብኣፉ ብመልሓሱ ድጥብርን ነቲ ደው ድኽድኽን እዚ ቅቡል ስለ ዘይኮነ ነዚ ደይቅቡል እዚ ከዓ እየን እዘን ምስላ እዚአን ተመሲለን ማለት እዩ። ስለዚ ሕብረተሰብና ነዞም ከምዚኦም ዓይነት ኣውደልደልቲ ሰባት ከወግዶም ክኽእል ኣለዎ፣ ከለልዮም ክኽእል ኣለዎ። ፅቡቕ ዝገበረ ፅቡቕ እንተድፍደሲ ብዕራይ ድቋ ምሰተ ጫማ ገይሩ እውን ምኸደ። ሕጂ ስለምንታይ ፅቡቕ ዝገበረ ሰብ እንድሕር ፅቡቕ ተፈድዩ ብዕራይ ድቋ ምሰተየ ከም ሰብ ድቋስ ንሰብ ጥራይ ኢኻ ትህባ። ድቋ ብዕራይ ምሰተየ ጫማ ተኸዲኑ እውን ምኸደ ብሉ። ሕጂ ስለምንታይ ስለቲ ፅቡቕ ዝገበረ ደይፍደ እቲ ዝግበር ነገራት እንጂ ፅቡቕ ዝገበረ ፅቡቕ ድፍደ ኣሎ። ዋላ ገለ ሚእታዊት እውን ስለ ደየለ ፅቡቕ ድፍደ እሱ እዩ ሕጂ ንዑ ትውክል እያ እዚኣ እዛ ምስላ እዚኣ። ሓንቲ ምስ ርትዒ ትተኣሰር ኣላ ምስአን ምናልባት ክትብርህለይ ይደልየ ኣለኹ። ንጉስ ከይረኸብካ ኣይትጥፋእ፣ ሰባት ከይፈለጡኻ ኣይትኽፋእ ዝብል ምስላ እውን ኣሎ እሞ። ባህርያትካ ክፈልጡኻ ኣለዎም። ባህርያትካ ከይፈለጡኻ ከለዉ ሓደ ዝኾነ ነገር ጌርካ በዓል ፅቡቕ ከለኻ ብዘይፍላጥ ድብድሉኻ ሰባት ኣለዉ። ድፈልጠካ ንዓኻ ከይገለፀካ ከሎ ድብድሉኻ ሰባት ኣለዉ። ነዚኦም እያ ሕጂ ትውክል እዚኣ ሰባት ከይፈለጡኻ ኣይትጥፋእ። ንጉስ ከይረኸብካ ኣይትጥፋእ ከዓኒ ኣብ ንጉስ በዓል ፅቡቕ ከለኻ ኣብ ንጉስ ዘለዎ ኣብ ናይ ሕጊ ቦታን ኣብ ርትዓዊ ቦታን ከይበፃሕካ ኣይትጥፋእ ማለት እዩ። ኣብኡ ክትበፅሕ ኣለካ። ንጉስ ከይረኸብካስ ኣይትጥፋእ። ንጉስ እንድሕር ረኺብካ ልክዕ በቲ ሓቅነትካ በቲ ፍትሓውነትን ክትወፅእ ኢኻ። ንጉስ ከይረኸብካ ግን ክዕምፁኻ ክእሉ እዮም እዚኣቶም ማለት እዩ። ሕጂ ነዚኣ ትገልፅ እያ እዚኣ። ኣብዚ ሕጂ እንታይ ኣሎ? ሒማ ኣይትግፋዕ ፀባ ኣይትድፋእ እብሉ። ሒማ ኣይትግፋዕን እያ። ሒማ ክትግፋዕ ይብልካ። ሒማ እሳ ዝበለፀት እያ ማለት እዩ። ምስ ሒማኻ እግዚኣብሔር ሂብካ ክትነብር ኣለካ ስጋዕ መወዳእታ ክትነብር ኢልካ ኢኻ እውን ምሒልካ ጥሒልካ ተመርዒኻ ልክዕ ከዓ ክትነብር ኣለካ። ብሞት ድዩ ብካልእ ድዩ ገለ ነገር ተደየጋጢሙ ሲ ሒማኻ ክትገፍዓ የብልካን፣ ፀባ ከዓ ክትደፍእ የብልካን። ፀባ ኣይድፋእን ማለት እዩ። ሒማ ኣይትግፋዕ፣ ፀባ ኣይትድፋእ። ኣብ ሳት ሕጂ እዚ ምስኡ ምስቲ ኩነታት ድኸይድ እንዲ ታሽሙ መምስ ናቱ ምስቲ ጉዳይ እዩ ድኸይድ። እቲ ምስላታት ኣብዚ ዘሎ ሕጂ ብዙሕ ነገራት ምስላታት ኣለና። ትርጉም ከ ኣለዎ ኩሉ። ትርጉም ደብሉ ይኮነን ተመሲሉ። ግን ነዚ ክንምስሎ ከለና ሕጂ ኣብቲ ጉዳይ ክትከይድ ከለኻ ሓደ ነገር ክትዛረብ ከለኻ ኣብ ሓደ ጉዳይ ኣብ ሕማቕ ድዩ ኣብ ፅቡቕ ድዩ ኣብ ውራይ ድዩ ኣብ ካልእ ድዩ ብሓዘን ድዩ ተዛሪብካ ልክዕ ንዕኡ ድውክል እቲ ምስላታት እዩ ድውክል ማለት እዩ። ሕጂ እዚ ምስላታት እዚ ምናልባት ኣብ ከምኡታት ስለ ደይበፃሕና ዘለና እምበር ዝኾነ ነገር ክዛረብ ከለኻ ነቲ ባህሊ ድውክል ድዩ እቲ ምስላታት ሕጂ ብዙሕ ምስላ እዩ ዘሎ። መብዛሕትኡ እቲ ምስላታትና ናይ ቀደም ሕጂ ኣብ እንስሳ ተመርኮሰ እዩ። ኣብ እንስሳ ተመርኮሰ ምስላታት እዩ ዘሎ። ኩሉ ከዓ ንትርጉም ኣለዎ። ሕጂ ኣብዚኣ ዋዒሉ እዛ ንዓለም ስልዖ ድየ ለዓልኩሉ ይብል ሰብ ትም ኢሉ ትርጉም ኣለዋ እዚኣ። እወ እዚኣ ሕጂ ሲ ንዓለም ስልዖ ድየ ለዓልኩሉ ይብል ሰብ። እዚኣ እስካብ ምንታይ እያ እዛ ምስላ? ናይ ምንታይ እያ እዚኣ? እዛ ምስላ እዚኣ ናይ ዕሉ እያ። ስለምንታይ ይብልዋ እዚኦም ሕጂ ዝብኢ ሲ ስጋ እዩ ድበልዕ፣ ዝኾነ ነገር ካልእ ክበልዕ ኣይክእልኒ። ገሹ ናብ እንዳ ኣድጉ ከይዱ ጋሻ ኮይኑ መፂዎ ናብ እንዳ ኣድጊ ኣትዩ ኮፍ ምሰለ የድኳ ዝብኢ ሳተን ሓሰር ሳዕሪ ዝርኳ እየን ድበልዓ። ዝብኢ ስጋ እዩ ድበልዕ። እንታይ ንግበር ኢለን ኣያ ዝብኢ መፂኡ እንታይ ንግበር ሕጂ ስጋ እዩ ድበልዕ ንመን ንሃቦ ኢለን ትሒምሒም ምሰላ እሞ ንዒሉ ንሕረዶ ንዒሉ ሓሪድና ደይ ንህቦ ንዝብኢ ይብላ። ዝብኢ ከዓ ኮፍ ኢሉ ኣሎ ኮሪዑ። ዒሉ ከዓ ነዛ ዘረባ እዚኣ ሰሚዑ ከዓ ሃዲሙ ይኸይድ ንደገ። ሃዲሙ ዋይ ዒሉ ንዓለም ስልዖ ድየ ለዓልኩሉ ንዓይ ሓሪድኩም ከተዕልሉ ኢሉ ሃዲሙ ከይዱ ይበሃል። ሕጂ እዛ ስልዖ ድየ ለዓልኩሉ ሲ ናይ ዒሉ እያ እዛ ምስላ እዚኣ። ሰብ ግን ሕጂ ንሕና ቁንጭል ኣቢልና ኢና ንኸይድ። ብዙሕ ነገራት እዩ ዘሎ ኣብዚ ምስላ እዚ። ናይ ኩሉ ዓይነት ምስላታት ኣሎ። መብዛሕትኡ ብናይ እንስሳ ተመሰለ ስለ ዝኾነ እውን እቲ ናይ ቀደም ምስላ ንዑ ድምልከት ማለት እዩ። ባሺ ናባኹም ክንመጽእ እሞ ደሓን። ካብ ንሽሕ ትነግር ንነጋሪ ሽሕ ንገር። ጉዳይ ጉይ ካብ መዓል ክሳድ ምሓዝ ገለ ዝበሃል ምስላታት እውን ኣሎ። ነዚአን ምስላታት እዚአን ከዓ ንዓኹም ክንገድፈልኩም ማለት እዩ። ንነጋሪ ሽሕ ንገር ዝበሃል ኣዘራርባ ኣሎ። እዚ እንታይ እዩ? ንሓደ ጽቡቕ ይኹን ሕማቕ ክትነግር ንኹሉ በብሓደ ይከኣል እዩ። ንሓደ ነገር ናይ ሕክምና ድዩ ናይ ባህሊ ድዩ ጽቡቕ ክትነግር ትደሊ፣ ንኹሉ ዓዲ ሙሉእ ክትበጽሖ ኣይትኽእልን ኢኻ። ሎሚ ሳላ ግዜ ቴሌቪዥን እንታይ ኢንተርነት ብዙሕ ነገር ኣሎ። ኣብቲ ናይ ቀደም ዝተመሰለሉ እዋን ተመሊስና ግን ዋላ ሓንቲ ነገር የለን። ክገብርዎ ዝኽእሉ ቁሩብ እቶም ምሩያት ሰባት ብፍላይ ኣቦታት ዝግበለ፣ ቀሺ በለ ዝግበለ ካህን ናይ ኩሉ ኣርኣያ ኣቦታትና ስለ ዝኾኑ በቲ ካህን ወይ ከዓ በቲ ምሩይ ሽማግለ ክትገብሮ ከለኻ የድምዕ። ተዘይኮይኑ እዛ ጉዳይ እስከ ብፅሓ ንብልቲ ዓዲ ኢልካ ክትኮን ትኽእል ኢኻ። ሓንቲ ዓዲ ክትነግር ሲ ኣይትኽእልን ኢኻ፣ ፈፂምካ ክትሰግር ኣይትኽእልን ኢኻ። ንሓደ ንብዙሓት ሰብ ምሩይ ሰብ ንዑ ቆላሕ ዝብሎ ሰብ ምስ ነገርካዮ ግን ቀልጢፉ ክባፅሕ ይኽእል። ንኣብነት ኣብዚ ናይ ሎሚ ናይ ቴሌቪዥን ኣምፂናዮ ብዛዕባ ጥዕና እንድሕር ክትምህር ደሊኻ ካብ ነፍሲ ወከፍ ከም ዝግበሩ ዝወሓጡ ዝግበሩ ኢልካ ካብ ትዛረብ ኣብ ሓንቲ እዋን ኮይንካ ዝፈንኻያ ሙሉእ ዓለም ክትምሕሮ ክተሕውዮ ትኽእል ኢኻ። ንኻልእ እንድሕር ተጠቒምካ ኣለኻ ኣምሓርና ንዕኡ ተኾይንካ ካልእ ኮይኑ። ሕጂ እንታይ እዩ? ካብ ንሽሕ ትነግርሲ ንነጋሪ ሽሕ ንገር ማለት ጥርንፍ ዝበለ ቀልጢፍካ ክፍወስ ስለ ዝኽእል እዩ። ጉይ ካብ መዓል ክሳድ ምሓዝ። ክሳድ ጸቢብ ማለት እዩ። ሓደ ቦታ ሕጂ ገፊሕ ኣሎ። ሕጂ ናይዛ ዘለና ኮፍ ኢልናያ ዘለና ክሳድ እዛ ኣፍ ደገ እዛ ሕጂ እዚኣ ቦታ ሕጂ ብቐላል ሒዝናያ ዘለና እዛ ኣፍ ደገ እያ ክሳድ። ትንፋስ ኣበይ ትርከብ ይበሃል። ጎረባ ምስ ሓዝካ ባዕላ ትእከብ ይበሃል። ትንፋስ ኣብዚ ኣላ፣ ኣብዚ ኣላ፣ ኣብ ኩሉ ዝኾነ ኣብ ኩሉ ትንፋስ ኣላ። ትንፋስ ዘይብሉ የለን። ገለ ከም ጎረሮን ትንፋስ ኣበይ ትርከብ ይበሃል። ጎረሮ ምስ ሓዝካ ባዕላ ትእከብ ይበሃል። ያኒ ኩላ ኩሉ ኣካል ትመስል። ንነገራት ከዓ ካብ ተጋፍሖ ክሳድ እንድሕር ሒዝካ እታ ክትከውን ዝግባኣ እንድሕር ሒዝካ ተወዲኣ። ካብ ካሊእ ትውትት ናብ ካሊእ ማሊእ ትብል እታ ዓይኒ ማይ ንኣብነት ነገራት ዘበላሽዉ ሰባት እንድሕር ኣልዮም ነቶም ነገራት ዘበላሽዉ ኣይትስዓቦም፣ ኣበላሽዩ እዩ። ነቶም ነቲ ነገራት ዘዋፍሩ ዘለዉ ሰባት ቀለብ እቶም እንታይ ዝበሃል ምስለካ ተመን ኣይትቕተል ሰፈር ተመን ገስጥ ይበሃል። እንዴት ተመን ክትቀትል ኢኻ? እቶም ኳና ፍርሰን እቶም ጎዳጉዲ መሕቢኦም ሽዑ ብዘይ ዘረባ ተማትማን እቲ ቦታ ክገድፉልካ እዮም። እዚ እንታይ እዩ? ካብ ጉይ መዓል ክሳድ ምሓዝ ማለት እቲ ቀንዲ ዘድሊ እቲ ዘንቀሳቕስ ነገር እዩ ክትሕዝ ዝግባእካ እምበር ኣብ ካልእ ኮለን ተበልካ ብዙ ምስ ሓዝካዮ ብዙ ፍሻሕካ እዩ። እታ ቀንዲ እንድሕር ሒዝካያ ግን ከም ዘላታ ክትዕረ ትኽእል እያ። ንዘረባ ዘረባ የምጽኦ፣ ንሓመድ ድጉሪ የውጽኦ። እዛ ንዘረባ ዘረባ የምጽኦ፣ ንሓመድ ድጉሪ የውጽኦ። ንዘረባ ዘረባ ዘረባ እንድሕር ተዛሪብካ ብዙሕ ነገር እዩ ዝመጽእ። ዘረባ ዘረባ እዩ ዘምጽኦ። እንድሕር ተዛሪብና ኣይውዳእን እዩ ዘረባ፣ ቅጽል እዩ። ስለ ዝቕጽል ብዙሕ ነገራት ኢኻ ከዓ ተምጽእ። ከምዚ ዘረባ ምስ በዝሐ ድበልዎ ሕጂ እንታይ ኣላ ምስላ፣ ድሕር ደሓን ኣይጠይቕ ነገር ከይጽይቕ ኢልዎ። ደሓን ዶ፣ ደሓን ዶ፣ ደሓን ዶ፣ ደሓን ዶ ምስ በዝሐ ዘረባ ዘረባ ምስ በዝሐ ደሓን ዶ እዋ ከምዚ እንዲ ኣቦኻ መይቱ፣ ከምዚ እንዲ ኣዴኻ መይታ ኢሉ የርድኦ። ከምዚ እንዲ ኮይኑ ይብሎ ማለት እዩ። እንድሕር በዚሑ ሕጂ ነዚ ንዘረባ ዘረባ የምጽኦ ትበሃል፣ ንሓመድ ድጉሪ ውጽኦ፣ ንሓመድ ከዓኒ ድጉሪ እዩ ልክዕ ከዓኒ ኣብ ማሕረስ ደውጽኦ ከዓ ድጉሪ እዩ ማለት እዩ። ማሕረስ ዝወጽእ ሓመድ ማለት እዩ፣ ድግምጥሎ ማለት እዩ። እዚኣ እታ ዘረባ እዚኣ ናይዚአን ትገልጽ። ኣብዚ እውን ሕጂ እንታይ ይብል ኣሎ? ድሕሪ ጌጋ ምኽሪ ርከብ፣ ድሕሪ ጥራጥ እግሪ እከብ ዝበሃል ኣሎ። ሓደ ሰብ እንድሕር ተጋጊኡ እዩ ምኽሪ ድበካ። ድሕሪ ተጋጊኡ ሰብ ምኽሪ ህበካ። ተጋጊአ ከምዚኣ፣ እዛ ጉዳይ እዚኣ ንዓይ ከምዚኣን ከምዚኣን ስለ ደጋጊህኒ ጌጋ ከምዚኣን ከምዚኣን ከይትገብር ኢሉ እታ ምኽሪ በካ። ድሕሪ ጥራጥ እግሪ እከብ ከዓኒ፣ ድሕሪ ጥራጥ ከዓ፣ ምስ ጠረጥካ ከዓ እግርኻ ትእክብ ማለት እዩ። ሕጂ እዚአን ከዓ ነዚአን ድገልጻ እየን እዚአን። ምኽሪ ድሕሪ ጌጋ እዩ ዝርከባ። ተጋገየ ሰብ እዩ እቲ ምኽሪ ድህበካ ንዓኻ ማለት እዩ። ኦኬ። ብምንታይ ተባኢሶም ብዓውዲ ነዚ ጥርሑ ዝሓጊ ይብሉ። ብዓውዲ በኣሱ። ዓውዲ ጥርሑ እዩ ዝሓጊ። ግን ብኣንቺ መንቺ ኣብቲ መወዳእታ ታሕሳስ ገለ ትሚል ካብ ዓተር ምእታው ድዩ ኣብ ገለ ዳጉሻ ምእታው ምስ በጽሑ ይበኣሱ ብዓውዲ ነቲ ጥርሑ ደሎ። ምስ ተባእሱ ክዓርቅዎም ምስ መጡ ተብሎ ባማትን እቶም ሽማግለ ንጓ ኣታ እንታይ ዳ ኮይኖም እዚኣቶም እንታይ ተባኢሶም ብምንታይ ተባኢሶም ዳ ብዓውዲ ነዚ ጥርሑ ዳሓጊ ጥርሑ ዳሓጊ ልክዕ ኣብዚ ደይ ምስትውዓል እዩ ማለት እዩ። ትባእሲ ደምፆ ካልእ ኣብዚ እውን ሕጂ እንታይ ይብሉ? ጫማኻን ሰበይትኻን ሲ ኣብ ፀገምካ ጠልማኻ ይብሉ። እዚ ሕጂ እዚ ብሂል እዩ ልክዕ፣ ዝጠልማ ኣለዋ፣ ዘይጠልማ ለባማት ከኣ ኣለዋ። ጫማኻ ልክዕ ኣብ በረኻ እንድሕር ጠሊማትካ፣ ኣብ በረኻ ዝኾነ ነገር መለገቢ ዘይብልካ እንድሕር ጠሊምካ እንታይ ክትገብር ትኽእል? ትገብራ ነገር የብልካን ማለት እዩ። ብጸገምካ ተጠሊማትካ፣ ሮማይ ተሸጊርካ ኣለኻ ብሓጺሩ። ትገብራ ነገር የለን፣ ጥራሕኻ ክትከይድ፣ እቲ ዝሓሰብካዮ ክትበጽሖ ኣይትኽእልን ኢኻ፣ እቲ ዝሓሰብካዮ ክትጓዓዞ ኣይትኽእልን ኢኻ፣ ጸገማት ኣለካ። ሰበይትኻ ከኣ ኣብ ጸገምካ ትጠልመካ ብል። ንኹለን ዝውክል ኣይኮነን ግን እዚ። ንተወሰነ ዝውክል እዩ፣ ንገለ ገለ እምበር፣ ሰበይትኻ ምሳኻ እታ ሽግር ዘጋጠመት፣ ቧእ፣ ሽግር ኣጋጢምዎ እንድዩ በዓል ቤተይ እወ፣ ስጋብ መጨረሽታ ምስኡ ክኸይድ እየ፣ ዋላ ሞት ትምጻእ፣ ዋላ ካልእ ይምጻእ ኢለን ምሳኻ እንዳጠመያ፣ እንዳጸምኣ፣ እዚ ኩሉ ሽግራት ካልእ ዋላ ዝኾነ ነገር ኣጋጥመካ ስጋብ መጨረሽታ ምሳኻ ዝቕጽላ ኣለዋ። ተወሰና ከኣ ኣለዋ ከኣ እንታይ ገደሰኒ ከምዚ ዘጋጠሞ ካብ ሕጂ ሒዘ ኢለን ከኣ ዝእለያ ኣለዋ። ሕጂ እዚኤን፣ እዚ ሕጂ እንታይ ነዚኤን እንታይ የድልየን? ልቦና ምኽሪ እዩ ዘድልየን ነዚኤን ማለት እዩ። እምበር ንኹለን ኣዴታት፣ ንኹለን ደቂ ኣንስትዮ ዝውክል ኣይኮነን፣ ንተወሰና ማለት እዩ። ተወሰና ሚእታዊት ዝውክል እያ፣ ትውክል እያ እዚኣ ማለት እዩ። ካልእ ፍሪኣ ዝጠዓመትካ ገረብሲ ሱራ እውን ፍሒርካ ብልዓ ይብሉ። ሓደ ሰብ እንድሕር ጥዒሙ፣ ዝኾነ ነገር እንድሕር መቂርካ፣ ዝኾነ እንታይ ሽሙ ንኸብል፣ ትም ኢልካ ኢኻ ትበልዖ ማለት እዩ። ትም ኢልካ ኢኻ ዝኾነ ነገራት ሃበኒ ዶ፣ ከምዚ ዶ፣ ከምዚ ዶ እንዳልካ ተብሎ ነቲ ሰብ ተሸግሮ እንድሕር ጥዒምካ፣ ጠባይ እንድሕር ኣለዎ፣ እንድሕር ዝኾነ ደይቃወመካ ኮይኑ፣ ነቲ ሰብ ተሸግሮ፣ ልክዕ እዚኣ ኸኣ ንዓ ትውክል እያ ኸኣ እዚኣ ፍሪኣ ዝጠዓመትካ ገረብሲ ሱራ ፍሒርካ ብልዓያ። ሕራይ ኣባ ቀሺ። ዝኾነ ሰብ ተጸጊዕና ማለት እዩ። ናባኹም ክመጽእ፣ በዚ ኣጋጣሚ ክተብርህዎ ትደልዩ ወይ እውን ክዝከር ኣለዎ ትብልዎ ኣገዳሲ ምስላታት ሕብረተሰብና ነዚ ከይፈለጦ ከይዝንግዕ ትብልዎ እንድሕር ኣሎ ኮይኑ ዕድል ክህበኩም እየ። እቲ ምስላታት ናይ ሕብረተሰብ እዩ፣ ናይ ወለዶ እዩ ኢልናዮ። እቲ ዝበዝሕ ብምሉእ ሚእታዊት ኣዝዩ መሃሪ እዩ። ገለ ግን ኣለዎ። ንኣብነት ከም ዝበሎ ካልእ ኣሉታዊ ዘሎ ምስላ ብዙሕ ኣለና። ብዛዕባ ደቂ ኣንስትዮ ዘሎ ብዙሕ ዘየድሊ እዩ ዘሎ፣ ግን ከም ዘሎ ክዕቀብ ኣለዎ። ካብቲ ጌጋ ተማሂርካ ኢኻ ትምህረሉ እምበር እዚ ክኸውን የብሉን ኣይኮነን። እቲ ሕብረተሰብ ትብኡ ዝነበረ እዋን ቀደም ዝነበረ ከመይ ይሓስብ ከም ዝነበረ እዩ ክጠቕመካ ክእል እዩ። ንኣብነት ገንዘብካ ኣይተርኢ ንቆልዓ ንሰበይቲ፣ እንተበዝሐ ይሰርቁኻ እንተወሓደ ይንዕቁኻ ይበሃል። እዚ ሰበይትኻ ዘይትፈልጦ ህይወት እንታይ ህይወት ኢኻ ከተሕልፍ? ኣብ ኪዳን እውን የለኻን። ቀዳሞት ከምዚ ኢሎም ክውል ካብ ቆጽሮ ትሰሊ። ክትርእየካ ምእንቲ ዳርጋ ክውል ኢልካ ከምዚ ጌርካ ኣብ ቆጽሮ ክርእይዎ ኣይክእሉን እዮም። ሕጂ ካብዚ ምስላ እዚ ኢኻ ትብገስ ኣለኻ። ሕጂ እንታይ እዩ? እዚ ይምህር ድዩ እንድሕር ኢልና ኣይምህርን እዩ። ሰበይትኻ ዘይትፈልጦ ጉዳይ ክትገብር የብልካን። ሰብኣይ ኣስመራስ ምስ ሞተ እዩ እግሩ ዝቕላዕ ይበሃል ኣሎ። ነቲ ድሓን ዘዕሎ እዩ። ኩሉ ምንቅስቃሳትካ ንገራ ክትወፍር ከለኻ። ምኽንያቱ እንተ ደኣ ንስኻ ትቐብር ኣለኻ ኮንካ ድንገት ዝረኸቡ ድንገት ክረኸበካ እዩ። መዓልታዊ ህይወትካ ንሰበይትኻ ንገራ። ካብቲ ኣብ ሓዳር ዓብዪ ጸገም ዘጋጥምካ እዚ እዩ። ኣይነገረንን እዩ፣ ኣየማኽረንን እዩ፣ ከም ብጸይቱ ኣይካፍልን እዩ። ካብ ዝኸፍእ ነገር የለን። ስለዚ ብሓደ እዮም ዝድቅሱ ዘለዉ ነብሎ ግን ሓደ ልቢ ግን የብሎም። ሓደ ልቢ እንድሕር ዘይኮንካ ሓደ መዓልቲ ከዓ ምፍራሱ ኣይተርፎን። ሕጂ እንታይ እዩ እቲ ምስላታት ኣለዎ ከምቲ ኣብ ሓደ ኩንታል ቁሩብ ክርከብ ዝኽእል ብፍላይ ንደቂ ኣንስትዮ ኣዝዩ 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 ዘትሕት ምስላታት ኣሎ። ሕጂ ንሱ ምጥፋእ ኣይኮነን፣ ንዕኡ ካብኡ ተማሂርካ ግን ከነዕርዮ። ንኣብነት እዛ ዝበልናያ እዛ ገንዘብካ ኣይተርኢ ንቆልዓ ከተርእያ ኣለካ። እዛ ምስላ እዚኣስ ኣይትኸይድን እያ። ህይወትካ ሙሉእ እናረኣኻያ እዚ ሰናቲም ክትከልኣስ ክመስል እውን ኣይክእልን እዩ። ስለዚ ኩለንትናኻ ብፍጹም ካብ በዓልቲ ቤትካ ትሓብኦ ነገር ክህሉ ይክእል። ብዛዕባ ምስ ሞተ ሰብኣይ ምስ ሞተ እዩ ዝፍለጥ ሓቲተን፣ በዚ ኸዓ ሓደ ገዛ ኣለዎ፣ በዚ ኸዓ ሓንቲ ሰበይቲ ኣላቶ፣ ኣብዚ ዝኸፍእ ነገር የለን። ሞትካ ምሕላፍካ ስለ ዘይተርፈካ ኩሉ ግዜ ህይወትካ ንመን እሞ ክትነግር? ንኻልእ ኣይንገርን እኮ እዩ። ንሳ እያ። ሰብኣይን ሰበይትን ሓደ ኣካል እዩ። ሓደ ኣካል፣ ሓደ ኣምሳል እዩ። ስለዚ ካብ ሰበይትኻ ትሓብኦ እንድሕር ኮይኑ ኣይጥዕመካን እዩ። ክልተ ልቢ እንድሕር ኣልዩካ ዘይሩ ዘይሩ ንዓኻ ኣይጥዕመካን እዩ። ተንኮልን ክፍኣትን ከዓ ነታ ንመሃዚ እያ ትጎድእ። ከምኡ ስለ ዝኾነ እዚ ምስላ ዝበሎ ጎዳእ ኣለና ክብል ደልየ እየ። ናብታ መወዳእታ ዝበልካያ ሕብረተሰብና ክፈልጦ ኣለዎ ትብልዎ ዝበልካኒ፣ እቲ ምስላ ኩሉ እዩ ክፍለጥ ዘለዎ፣ ግን ኩሉ ክንሕዞ ስለ ዘይንኽእል ብፍላይ ብፍላይ ንይቕረታ ዝምልከት፣ ነዚ ትሕትና ዝምልከት፣ ንምሕረት ዝምልከት ግን ኣጸቢቕና እቲ ሕብረተሰብናስ ክፈልጦ ክኽእል ኣለዎ ይብለና። ምክንያቱ እዚ ኩሉ ሕብረተሰብና ብቕርሕንቲ እዩ ተኣሲሩ ዘሎ። ብዙሕ ንፈልጦ ነገራት ኣሎ። ብዙሕ ምስዚ እሞ ክሪኦ ይደልን እየ። ምስዚ እሞ ገሃነም ክኣቱ ክወርድ ኣለኒ። ኣብ መንጎ መጽያ እታ ሞት ቦግ ተብሎ። ድሕሪኡ ሓወይ ሓብተይ ኢልካ ልቀስ። ብዙሕ ግዜ የጋጥም እዩ ሓደ ሓደ። ዋ፣ ጎይታና፣ ኣፍኩም ዳ ሓዙልና። ተዓረቑ ኢልናኩም እኮ ኢና። እዚ ከይመጽእ እኮ ለሚንና፣ ኣብ ቤት ለሚንናኩም ኢና። ሕጂ እንታይ ኩም ምጻእኩም ዝሓውኩም ትበኺሉ ዝበሃል የጋጥም። ምኽንያቱ ብህይወት ከሎ ክንገብራ ዝግብኣና ሰብ ካዲ እዩ። ሰብ ሓላፊ እዩ። ከም ዝመውት ፈሊጥካ ኩሉ ግዜ ብኽብሪ ሓዞ። እዚ ዋላ ኣቦይ ሎሚ እንተዝረኽቦ ነይረ፣ ካብ ካልእ ወርቂ ዓራት ምደቀስኮ ነይረ፣ ኣደይ ሎሚ እንተዝረኽባ ኣይኮነን። ግዜ ከለካ ግዜ ኣይትጸበ። ኩሉ ግዜ ክትገብሮ ዝግባእካ ኣብ ግዜ ግበሮ። ኣሎ እንድዩ? ምባኣስ ኣሎ እዩ መቸም። ዘይተርፍ እዩ። ዘይበልዕ የለን፣ ዘይጸግብ ዓገብ፣ ዘይበኣስ የለን፣ ዘይዕረቕ ዓገብ ይበሃል። ትበኣስ፣ ሰበይትኻ ትበኣስ፣ ትሰሓብ፣ ግን ኢሉ ተብሎ። ተዘየለ ኣብኣ ነኺስካ ከም ቁሪ እንድሕር ሒዝካያ፣ ቅድም ዝበልናዮ ጥዕና ኣይትረክብን ኢኻ። ንኹሉ ኩሉ ኣእምሮ ምስ ተባላሸወ ከዓ ኩሉ ህይወት ስለ ዝዝረግ ብዝከኣል መጠን መሓርቲ ክንከውን። ምሕረትሲ ዓቢ ነገር እዩ። ምሕረት ናይ ለባማት በቐል እዩ ይበሃል። ድሕሪ ምሒርካ ኣዚኻ ለባም ኢኻ። ምሕረትሲ ናይ ለባማት በቐል እዩ። ምሒረካ ኣለኹ። ከምዚ ከም በዲልካኒ። ኣጸቢቕካ ኢኻ እቲ ንዕኡ ትጸቕጦ ዘለኻ። ነቲ ክፉእ ብክፉእ ክትፈድልካ እንድሕር ላሕ ትብል ኮንካ ግን ገበረኒ ክገብር ዓዲ ነየጋብር። ስለዚ እንተተኻኢሉ ኩሉ ግዜ ናይ ይቕረታ ሰባትን ናይ ምሕረትን ሰባት ክንከውን። ሓዳር ነዊሕ ክቕጽል እንድሕር ኮይኑ ምሕረት ክህልዎ ክኽእል ኣለዎ። ሓዳር ነዊሕ ክቕጽል እንድሕር ኮይኑ ይቕረታ ክህልዎ ኣለዎ። እዚኦም ከኣ እቶም ምስጢረት ዕዉታት ዝበሃሉ ሰባት። ሰባት ኮይኖም ሰብ ገለ ኮይኖም ኣይኮኑን። እቶም ዕዉታት ኣብ ሓዳር ነዊሕ እዋን ክጸንሑ ዝኽእሉ ንይቕረታ ድሕር ዘይብሉ። ይቕረታ ኣንተ ከምዚ ኣይልክ እዩ። ሰብኡት ቁሩብ ይጎድለና ይቕረታ። ኣብዚ ሕጂ ኣብዚ በጽካ ሳክ ክዝረብ ኣይከኣልኒ ይጎድለና እዩ። ግን ትሕት ኢልካ ይቕረታ። ኣዝዩ ከዓ ጥዑም ከዓ እዩ። ሽዑ ከባድ እንዲኻ ይቕረታ ኣውፅእ ምስ ኣበልካያ ብልቢ ግን ጥዕምቲ እያ። ይቕረታ ክበሃል ከሎ ከዓ ሓንካስ ይቕረታ ዝበሃል ኣሎ። ዘይጥዑይ። ደሓን ደስ ክብላ እንዶ ይቕረ በላ፣ ደስ ክብላ ደሓን። እዚ ነቲ ነገር ዝገደደ ዘባእስ። ብኡሳት ዝዕረቑ ዝተረፈ ከሳዕቡ። ተባኢሶም ነይሮም መሊስካ ትቆስሎም ኣለኻ። ኣረ፣ ኣረ፣ እንታይ ትደሊ? ይቕረ ኢልክ ኣለኹ። ነቲ ነገር ምስናይ ባጭኡ፣ ምስናይ እዚ ከዓ ዝገደደ እዩ ዝኹስኮስ ዘሎ። ይቕረ ክበሃል ከሎ ብልቢ። ነቲ ይቕረታ ዝመልስ ጉዳያት ከዓ ሰብ ከዓ ከምፅእ ክኽእል ኣለዎ። ምቅራብ ጥራይ ባህ ክብሎ እንዶ ሰላም ይኹን በልዮ ባህ ክብላ። እዚ ሕጂ ፍጹም ክልመድ ዘይብሉ እዩ። ይቕረ ክንብል ከለናሲ ብምልኣት ልቢ ምእንቲ ንዓና ክጠቕመና ምእንቲ። ስለዚ እንታይ እያ ዝበልካያ? ይቕረታ ኣዚና መሓርቲ ክንከውን ደሊ። ናብታ ናይ ወለዲ ምስላ ይቕረ ዝበለ ነብሱ መሓረ ትብል ቃል፣ ይቕረ ዝበለ ንነብሱ መሓረ፣ ንሰይጣን ኣሰረ ክውስኸላ እያ። ሰይጣን እውን ይእሰር። ስለዚ ኣፍና እንዳ ኧረ ነብሃት ወልደ፣ ናይ ግድን ክበሃል ኣለዎ። እዚ ምስላ እዚ ክዝንጋዕ የብሉን ትብሎ እንድሕር ኣልዩ ኮይኑ፣ ብፍላይ፣ ንሕብረተሰብና ክሓቋቁፍ ዝኽእል፣ ንወለድና፣ ስድራና ወይ፣ ብሓፈሻ ንህዝብና ከፋቕር፣ ዝኽእል፣ ምስላታት፣ ተዘንጊዑ ከይህሉ፣ በዚ ኣጋጣሚ፣ ዕድል ክበካ ማለት እዩ። ሕራይ፣ እሱ እኳ ኣባ ቀሺ ክብልዎ እዮም ጸኒሖም፣ ክዝርዝርዎ እዮም ጸኒሖም፣ ኩሉ እቲ ጉዳይ እሱ እዩ። ልክዕ እዩ፣ ንሕናሲ ሕድገታት እንዳገበርና ክንከይድ ኣለና ጥራይ። ወዲ ሰብ ከዓኒ ሕድገት ይደንብሮ። ሕድገት እንተጌርካ ጥራይ ኢኻ ክትነብር ትኽእል። ግሉጽነት ክህሉ ኣለዎ ምስኡ። ግሉጽነት እንድሕር ኣሎ ኮይኑ ክትነብር ትኽእል ኢኻ ማለት። እንድሕር ብግሉጽነት ዘይትኸይድ ኮንካ፣ ሸፋፊንካ እንድሕር ትኸይድ ኮንካ ግን ክትነብር ኣይትኽእልን ኢኻ። ንግዚኡ ጥራይ ኢኻ ተኣሽሙ ከተብል ትኽእል። ስለምንታይ ከምዚ ቦታትና ዝብልዎ ሲ ዕዉት ሰብኣይ ሲ ምስጢሩ በዓልቲ ቤቱ ይብሉ። ስለምንታይ ምስጢር በዓልቲ ቤቱ ኮይና? ግሉጽነት እንድሕር ኣሎ ኮይኑ፣ እ? ምስ በዓልቲ ቤቱ ዝኾነ ነገር እንድሕር ድማኸር ኮይኑ፣ ከምቲ ዓንተ ወይ ድበልናያ ዘረባ ሰበይቲ ሲ፣ ዘረባ ሰበይቲ ደይስማዕ፣ ዘረባ ሰበይቲ ከዓኒ ድኸውን። ዘረባ ሰበይቲ ንሰምዖን ኢና እንድሕር ተዛሪባና በዓልቲ ቤትና ሕጂ ክልእ ስቕ ኢልኪ ኢኻ ንስኺ እንታይ ደይ ከምዚ እዩ፣ እንታይ ትፈልጥዮ ገለ ንብለን፣ ሸለል ንብለን ኢና። ዘረባ ናተን እዩ ከዓ ዝኸውን። ሸለል ኢልና ይኸድና መጻና ኣብቲ ናተን ኢና ንኣቱ። ሕጂ ቀለልቲ ይኮናን ማለት እዩ። ኣዴታትና፣ የሕዋትና፣ ኣንስትና፣ ደቅና ቀለልቲ ይኮናን። ከነቃልለን የብልናን። ልክዕ ከምቲ ናትና፣ እቲ ናትና ሓሳብ እቲ ንገብሮ ከም ዝኽብልዎ ዝጸንሑ ባቐሺ ብግሉጽነት ኣብ ስራሕና ድዩ፣ ኣብ ዝኾነ ነገር ዘጋጥመና ሕማቕን ጽቡቕን ገለ ነገር ብግሉጽነት እንድሕር ከይድካ ኣብ ገዛኻ ምስ በዓልቲ ቤትካ ዝኾነ ሓሳባትን ምኽርን ከኣ ካብ ኣለካ ክትነብር ከኣ ትኽእል ኢኻ ማለት እዩ። እንድሕር ምሽፍፋን ኣሎ ኮይኑ፣ ግሉጽነት እንድሕር ደይ ኣሎ ኮይኑ ግን ኩሉ ነገር ክቕጽል ኣይክእልን እዩ። ንሳ እውን ካልእ ክትሓስብ እያ፣ ንስኻ ካልእ ክትሓስብ፣ ንሳ ካልእ ክትሓስብ፣ ልክዕ ኣብ ምንታይ እዩ ክመጽእ? ኣብ ካልእ ደይተደልየ ነገር ክመጽእ እዩ። ደይተደልየ ምፍሕፋሓት ኣብ ሰብኣይን ሰበይትን እንድሕር መጺኡ እንታይ ይኸውን ኣሎ እዚ ጉዳይ እዚ? ናብራ እንታይ፣ ናብ ምንታይ ገጹ የምርሕ ኣሎ? ቆልዑት ከ እንታይ ይኾኑ ኣለዉ? ብከምዚ ዓይነት እዚ እንድሕር ዓብዮም ቆልዑት ከብ ገዛኻ ግርጭትን ገለን ዘለዎ ዝኾነ ነገራት እንዳረኣዩ እንዳሰምዑ እንድሕር ብከምዚ ዓብዮም እንታይ እዮም ክኾኑ እዚኦም ከ? ብዲስፕሊን ብገለ እንድሕር ደይ ዓበዩ እንታይ ክኾኑ ይኽእሉ? እንታይ ዓይነት ቆልዑ ከነፍሪ ኢና? ንሕና ሰባት ከነፍሪ እንድሕር ኮይና ክብሮም ዝዕቅቡ፣ ባህሎም ዝዕቅቡ ቆልዑት እንድሕር ክንምህርን ከነዕብን ኮይና እዚ ዲስፕሊን እዚ፣ እዚ ግሉፅነት እዚ ከዓኒ ክህሉ ኣለዎ ማለት እዩ። ኣብ ሰብኣይን ሰበይትን ኣብ ገዛ ግሉፅነት ክህሉ ኣለዎ። ወለድኻ ደቅኻ ንዓኻ እንዳረኣዩ እዮም ዝዓብዩ። ኣብ ገዛኻ ህውከት ተልዩ ንሳቶም ከዓ ልክዕ ከማይ እዮም። ኣብ ገዛኻ ሰላም ተልያኻ ንሳቶም ከዓ ሰላም እዮም። ቆልዓ ናይ ደምሃርካዮ፣ ናይ ደብላዕካዮ፣ ናይ ድብልካዮ ኣይኮነን። ሰብ ፈጢርካ እንድሕር ከተዕብዮ ኮንካ ነዚ ሰብ እዚ እወ ገረብ እኮ ሓንቲ ገረብ ትተኽላ እዛ ገረብ እዚኣ ተኺልካ እንድሕር ትብል ማይ ኣስቲኻያ ናበያ ትበቁል? ከምዚ ናብ ብጫንፈርን ብገለን ጎቢጣን ገለን እያ ክትዓቢ። እንታይ ክትከውን ትኽእል እዛ ገረብ እዚኣ ድሓር? ምስ ዓበየት ዋላ ሓንቲ ክትዕረየልካ ኣይትኽእልን እያ፣ ክትሰብራ ተደይ ኮንካ። ቆልዓ ከዓ እንድሕር ብዲስፕሊን ብከምዚ ኣብ ገዛኻ ሰብኣይን ሰበይትን እንዳተረዳዳእኻ ዝኾነ ነገር ከጋጥም ከሎ እውን ካብኦም ተፈሊኻ ክትዛረብ ኣለካ ካብ ደቅኻ። ዝኾነ ጉዳያት ከጋጥም ከሎ ካብ ደቅኻ እሊ ኢልካ ገዛኻ ዓፂኻ ትረዳዳእ ኣብ ዓራትካ ኮንካ ምስ ሰበይትኻ። ብዛዕባ ዝኾነ ነገር ኣብ ቅድሚ ቆልዑ ሕማቕ ነገር ክንዛረብ የብልናን፣ ሕማቕ ነገር ክንገብር የብልናን። ስለምንታይ ቆልዓ ሓንጎሉ ፃዕዳ እዩ። ልክዕ ከምዛ ፃዕዳ ሻሽ እዚኣ ድሃብካዮ እዩ ዝቕበል። እታ ተቐበላ ከዓ ኩሉ ግዜ ምስኡ ኣላ። እታ ሕማቕ ተኮይና ብሕማቕ ኣላ፣ እታ ፅብቕቲ ኮይና ብፅብቕቲ ኣላ። ቆልዓ ብንእሱ ቆርበት ብርሑስ ይብሉ። ብንእሱ ከሎ ቆልዓ እንድሕር ደይ ኣለኻዮ፣ ዲስፕሊን እንድሕር ደይ ኣዕበኻዮ ትርጉም የብሉን። ገረብ ቆርበት ከዓኒ ብርሕስታ ከላ እንድሕር ደይ ኣለኻያ ዘይገተርካያ ዋላ ሓንቲ ዋጋ ብላ ምስ ነቐፀት ትገብራ ነገር የብልካን፣ ክትድርብያ ጥራይ ኢኻ ተጨባቢጣ ትም ትብል። ሕጂ እዚ ስለ ዝኾነ ንሕና ኣብ ከምዚ ዓይነት እዞም ቆልዑ እዚኦም እውን ባህሊ ከባቢኦም ድዩ ገሊኦም ክብሪ ናይ ሰብ ክብሪ ናይ ወለዶም ሓደ እንድሕር ብከምዚ ብዲስፕሊን ኣዕቢኻዮ መጀመርያ ንነብሱ ብድሕሪኡ ንወለዱ ብድሕሪኡ ንከባቢኡ ንህዝቡ ንሃገሩ እዩ ዝኸውን ማለት እዩ። ዲስፕሊን እንድሕር ደይ ዓበየ ግን ትርጉም የብሉን፣ ከም ደይ ኣዕበኻዮ ማለት እዩ፣ ዋላ ሓንቲ ዋጋ የብሉን። ነዚ ንክኸውን ከዓኒ ተወፋይነት ናይ መን እዩ? ናይ ኣቦን ናይ ኣደን ማለት እዩ። እዚ ከዓኒ ሕጂ ኣቦን ኣደን ብዝያዳ ኣብ ከምዚ ዓይነት ተገዲስና ደቅና ብኸመይ ጌርና ነዕቢ ብዲስፕሊን ብገለን ብስነ ስርዓትን ኣብ ከምዚ ክንረዳዳእ ግሉፅነት ከዓ ክህሉ ኣለዎ። ኣዴታትናን ኣንስትናን ከዓኒ ቀለልቲ ይኮናን ከዓኒ ኩሉ እዚ ዝበልናዮ እዚ ክንዛረቦ ድወዓልና ብደይበአን ኣይከውን ብደይበኣና ኣይኮነልናን እዩ። ተተራዲእና ጥራይ ኢና ኩሉ ነገር ንዕወት ማለት እዩ። ከምዚ ዕውት ሰብኣይ እቲ ምስጢሩ በዓልቲ ቤቱ እንድሕር በዓልቲ ቤትካ ኣብ ገዛ ደደምፀኻዮ ተንኩለካ ኮይና ደደምፀኻዮ እንድሕር ትርጉም እንድሕር ደይብላ ኮይና ሕማቕ ሰበይቲ እንድሕር ኣላካ ኣብ ገዛ እኳ ዋጋ ብልካን ዋላ ሓንቲ ዋጋ ብልካን ደእተኻ ኣቲኻ። ንፍዕቲ ሰበይቲ እንድሕር ኣላካ ግን ትዕወት እቲ ኣብቲ ትደልዮ ዕላማን ኣብቲ ትደልዮን ትበፅሕ። ኣብ ህይወትካ ድዩ ኣብ ህይወታ ድዩ ኣብ ደቅኻ ድዩ ኣብ ካልእ ድዩ ኣብቲ ትደለኻዮ ነገር ትበፅሕ። በቐሺ ኣብዛ ክንብላ ዝፀናሕና ኣብዛ ተወልደ ክብላ ዝፀንሐ ጉዳይ ክትምልኡልና። ስድራሲ ቅዱስ ስድራ እንድሕር ኣሎ ቅዱስ ዓዲ ቅዱስ ሃገር ኣሎ። ስድራ ቤትሲ ንእሽተይ መንግስቲ እያ። ከምኡ እናበለ እዩ ዝኸይድ። ስድራ ምስ ተበላሸወ እዩ ኩሉ ዝበላሾ። ስድራ ቤት ዓባይ ዩኒቨርሲቲ እያ። ሰብሲ ቅድሚ ኣብ ዩኒቨርሲቲ ገለገለ ምእታው ኣብታ መጋርያ እዩ ዝመሃራ ኩላ። እታ ፅፅዋይ ኣብኣ እዩ ዝመሃር፣ እታ ስነ ምግባር ኣብኣ እዩ ዝመሃር፣ እታ ትሕተይ ትሕተኻ ናይ መኣዲ ኣብኣ እዩ፣ ኩሉ ኣብኣ እዩ ዝመሃራ። ስድራ እንድሕር ተበላሽዩ ኩሉ ብልሽው እዩ። ስድራ ንኸይንባለሾ ከዓ እቲ ወላዲ ኣብነት ክኸውን ክኽእል ኣለዎ። ሕራይ ኣቦ ቀሺ፣ ምናልባት ሰዓትና እንዳ ኣኸለ ስለ ዝኸይድ ዘሎ ዘለና ግዜ እንዳወዳእና ስለ ዝኾንና ኣብ መወዳእታ ምስላ ናይ ሕብረተሰብና ርኢናዮ ኣለና፣ ሰሚዕናዮ ኣለና። ኣዝዩ ልቦና ዘለዎ ኣዝዩ ኣገዳሲ ዝኾነ ምስላታት ካብ ተበጊስና ከዓ ሕብረተሰብና ኣዝዩ በሊሕ ሕብረተሰብ ምዃኑ ተገንዚብና ኣለና መቸም። ስለዚ ነዚ ንእሽተይ ወለዶ ነቲ ናትና ምስላታት ነቲ ናይ ሕብረተሰብና ምስላታት ክስዕቦ ክሕዞ ትብልዎ ለበዋ እንተሊኩም። እወ እቲ ወለዶ ይቕየር እንድዩ። ቋንቋ ይኹን ወለዶ በብግዜ እናተቐየረ እዩ ዝኸይድ። ሎሚ ንሕና ናትና ስንፍና ኣሎ፣ ብቲ ናትና ክንኣምን ኣለና። ደቅና ብዝግባእ ክንሕዝ ኣይከኣልናን፣ ክንሕዝ ይግባኣና። ካልእ ከዓ ባህላዊ ወራር ኣለና። ንኣብነት ብፅቡቅ መሲሉ ዝኣቱ ስቤት ክወፅእን ባህሊ ክጠፍእን ኣይፍለጥን። ክንደይ ባህሊ ጠፊኡ ኣሎ ማእለያ ዘይብሉ። ሕጂ ከዓ ካዕበት ክጠፍእ እንተ ደኣ ዜና እንድሕር ዘይቃሊሕኩሞ ኩላትና ዘይሰሪሕናሉ ክጠፍእ እዩ። ምክንያቱ ሎሚ ኣብ ዓለም ኣብ ሓንቲ ንእሽተይ ቀጥራ ኩላ ገይሮማ ኣሎ ብምልእታ ከም ዘላቶ። ቀደም ወላዲ ኮፍ ኢሉ ፅፅዋይ ይነግር፣ ባህሊ ይነግር፣ ኩሉ ነገር። ሕጂ ነፍሲ ወከፍ ኣብ ገዛ ኩሉ ሞባይል ኣለዎ። ጥራይ እቲ ኣብ ድሙ ዘለዎ ገዛ እዩ ሞባይል ዘይብሉ እምበር ኩሉ ሰብ እቲ ሕብረተሰብ ይብተን እዩ ዘሎ ከይተፈለጠ። ግን ምዕባለ ከዓ እዩ። ሞባይል ምሓዝ ዓቢ ምዕባለ እዩ ዝኸውን ዘሎ ማለት እዩ። ልክዕ ኢኻ ሞባይል ምንፃል ኣይኮነን፣ ግን ኩሉ ደቅና ደቂ ኣማትና ወላ ሓንቲ እሱ ሒዝዎም። ሕጂ እዚ ዝበሃል ዘሎ ባህሊ ከም ድሑር ጌርካ ኢኻ ትሓስቦ። ሒዙ ኣሎ ዝዓበየ መሲልዎ ዘሎ። እቲ ዝዓበየ ግን እቲ ኣብ ወላዲ ዘሎ፣ ኣብ ወለድና ዘሎ፣ ኣብ ኣዴታትና ዘሎ እቲ ልቦና ንሱ እዩ ዝሓይሽ ነገር ነይሩ። ነዚ ዘጥፍእ ብርቀት እቶም ኣብ ደገ ዘለዉ ጽቡቕ ሓቂ ቴክኖሎጂ ጽቡቕ እዩ፣ ግን ምስኡ ኩሉ ነገር ኣብኡ ብምሉኡ ኣብዛ ንእሽተይ ኣስቃጥላ ኣብዛ ንእሽተይ ሞባይል ኩሉ ገይሮሞ ስለ ዘለዉ ሕጂ ነዚ ነቲ ባህልና እናጥፍኦ ይኸይድ ስለ ዘሎ ጎኒ ጎኒ እቲ ምዕባለ ንሕና ከዓ ብዝከኣለና ከዓ ባህልና ከነሕልፍን ባህልና ክንሰርጽን ክንቃለስ ይግባእ። ሕራይ ተወልደ፣ በዚ ኣጋጣሚ ኣብ መወዳእታ ክትብሎ ትደሊ ወይ ከዓ ተመሓላልፎ ትደሊ መልእኽቲ እንተልዩካ? ቁሩብ እዚ ንሕና እዚ ካብ ባሕሪ ብጭልፋ ዝበሃል ቁሩብ ገለ ገሊጽናዮ ዘለና፣ እዚ ምስላታትና ንባህልናን ነቲ ክብረትናን ዝውክል ስለ ዝኾነ፣ እቲ ዝመጽእ ወለዶ እውን ነዚታት ነዚ ምስላ እዚ ተማሂሩ ገለ ነገራት እንዳሓዘ በብቁሩብ ገይሩስ ንክጥቀመሉ ነቲ ክብርና ድዕቅብ፣ ክብርና ከዓ ክንዕቅብ ኣለና። ክብርናን ባህልናን እንድሕር ዓቂብና ጥራይ ኢና ንሕና ሰብ። ባህልና እንድሕር ዘይዓቀብና ሰብ ኣይኮናን። ባህልና ተዓቂብና ከዓ ሰብ ኢና ማለት እዩ። ሕጂ እዚ እቲ ዝመጽእ ወለዶ እዚ ነዚ ጉዳይ እዚ ዓቂቡ ርእዩ ብፍቕርን ብስኒትን ብሰላምን ንኽንነብር፣ ነቲ ባህልና ኣኽቢርና፣ ወለድና ኣኽቢርና፣ ከባቢና ኣኽቢርና ንኽንነብር እንድሕር ኮይና፣ ነዚ ጉዳይ እዚ ክንዕቅቦን ክንመሃረሉን ኣለና እየ ድብል ኣነ። እዚ ዝመጽእ ወለዶ ሲ ኣስተውዒሉ ብዕቱብ እቲ ድምልከቶ ኣካል ከዓ ክንደይ ነገራት ከዓ ስለ ዘሎ፣ ክንደይ ሰብ ኣሎ እኳኒ ነዚ ጉዳይ እዚ ሕዚ ዕድል ዘይረኸበ እውን ክንደይ ሰብ ኣሎ ማለት እዩ። ካባና ንላዕሊ ኣፍልጦ ዘለዎ፣ ካባና ንላዕሊ ትርጉም ነዚ ዝፈልጥ ሰብ እውን ኣለዉ። ነዚታት እውን ሕጂ በብደለና በብዓቕምናስ ነዚ ድመጽእ ዘሎ ወለዶ እቲ ናይ ባዕዳውያን ባህሊ፣ እቲ ናይ ደገ ባህሊ መጺኡ ድዕብልለና ዘሎ ንዓና ኣይንታይና ስለ ዝኾነ፣ ንዓና ባህልና ክብረትና እዩ። ባህልና ተኽቢርና ጥራይ ኢና ሰብ። ነዚ ከነብል እቲ ናይ ደገ ዋላ ሽሕ ንፍለጥ፣ ኣብ ዝበጻሕና ንብጻሕ፣ ብትምህርቲ ድዩ ብኻልእ ድዩ ንብጻሓዮ እቲ ጉዳይ እሱ። ንሕና ግን ነቲ ባህልናን ክብርናን ዓቂብና እንተኸድና ጥራይ ስለ ንዓና ደርባሓና ዝኾነ፣ በዚ ወገን እዚ፣ በዚ ዝገበርኩምና ዕድመ፣ ነዚ በዓል እዚ ኣኽቢርኩም፣ በቲ ዓቕምና ቁሩብተይ ካብ ባሕሪ ብጭልፋ ደበልናዮ፣ የቐንየልና እየ ድብል ዝመስል። ሕራይ ባሺ፣ ኣብ መወዳእታ፣ ብምኽንያት ዒድ፣ ብምኽንያት ቅንያት ኣውደ ዓመት ንህዝብና ርሑስ በዓል፣ ርሑስ ኣውደ ዓመት ክትብሉ ዕድል ክበኩም። በዓል ናይ ሓጎስ መዓልቲ እንድዩ። ኩሉ ግዜ በዓል ክበሃል ከሎ ሲ ናቱ ትርጉም ኣለዎ። ምስ ፈጣሪኻ ትራኸበሉ፣ ናቱ እቲ ሽዱሽተ መዓልቲ ዕዮኻ ዕየ፣ ሻብዓይቲ መዓልቲ ንኣምላኽካ ቀድሳ ዝብል ኣለና። ሕጂ እንታይ እዩ? እቲ ናይ ስጋ ቀኒኻ ኣለኻ። እቲ በዓል ግን ነቲ ኣእምሮ ንምሕጓስ ዝኸውን ምስ እግዚኣብሔር፣ ብፍላይ ኣብ ሰናይ ተግባር ክትውዕል ከለኻ፣ በዓል ተባሂሉ ሲ ኢድካን እግርኻን ኣጣሚርካ ክወዓል ዘይኮነ ሲ፣ ናይ በዓል ከዓ ዝበለፀ ስራሕ ከዓ ኣለና። እዚ ከብዲ ዝብላዕ እዩ ተጠቢሩ ክኸውን ዝኽእል። እዚ ኣብ በዓል ዝግበር ከዓ ኩሉ ግዜ ሕሙማት ክንበፅሓሉ፣ ዝተሸገሩ ክንረድኣሉ፣ ሕዙናት ከነፀናንዓሉ እንድሕር ክኢልና፣ እቲ ናይ በዓል ትርጉም ሽዑ ዝፍለጥ፣ እቲ ኣእምሮ ከዓ ሽዑ ዝቐስን። በዓል እዩ ተባሂሉ እንድሕር እግርናን ኢድናን ነኹርምዕ ኮይንና ግን ትርጉም ስለ ዘይብሉ፣ በዓል እቲ ልክዕ ትርጉሙ ክረክብ ኣለዎ። እቲ ቅድም ኢልና ዝበልናዮ፣ ወሃቢ ከሎ ተቐባላይ ይሕጎስ፣ ኢድና ክዝርጋሕ ክኽእል ኣለዎ። እንተዘይዘርጋሕና ከዓ እግዚኣብሔር የምሓርካ ኣለዉ። እሱራት ክንበፅሕ፣ ሕሙማት ክበፅሕ፣ ሕዙናት ክነፀናንዕ እንተኽኢልና መቐረት ናይቲ በዓል ክፍለጥ ይኽእል እሞ፣ ከምኡ ክንገብር ላቦ። እቲ ምስላ ኣሎ እንድዩ፣ ፍረ ስራሕ ክብሪ፣ ፍረ ሰላም ፍቕሪ ይበሃል። ሰላም ዓባይ ነገር እያ እሞ፣ ንሰላም ኣጸቢቕና ክንጉስጉሰላ ይግባእ። ብዘይ ሰላም ኩሉ ከንቱ እዩ። ዝጥረኹ፣ ዝገበርኩ፣ ዝሓዝኩ ኩሉ ብላሽ ስለ ዝኾነ፣ ኩሉ ግዜ ብዝከኣል መጠን ንሰላም ሰብኣይና፣ ሰበይትና፣ ቀሽና፣ መራሒና፣ ኩሉ ብምሉእ ዘሎ ብዛዕባ ሰላም ኣጸቢቑ ክዛረብ ይግባእ። ሰላም ዘየለ ኩሉ የለን። ፍረ ስራሕ ክብሪ፣ ፍረ ሰላም ፍቕሪ። ሰላም እንተልዩ ኩሉ ፍቕሪ ዝመጽእ፣ ኩሉ ነገር ዝበልናዮ ጽልኢ ጸልማት ስለ ዝኾነ፣ ስራሕ እንተልዩ ከዓ እዩ ክብሪ ክርከብ ዝከኣል። ንስራሕ ከምጽኦ ዝኽእል ከዓ ሰላም እዩ። ሰላም ናይ ኩሉ መሰረት ሰላም ስለ ዝኾነሲ፣ ኩሉ ናብ ዝከኣለና ንሰላም ዓብዪ ግምት ሂብና፣ እንዳ ዜናና ይኹን፣ ቤተክርስትያንና ይኹን፣ ኩሉ መስጊድና ይኹን፣ ንሰላም ልዑል ግምት ክህባ ይላቦ። ሕራይ፣ ዕድል ክበልካ ንዓኻ እውን ተወልደ፣ ርሑስ ኣውደ ዓመት ክትብል። ኣብዚ ቅንያት እዚ ንዓና ዓዲምኩም ከምዚ ነገር እዚ ምባልኩም ብጣዕሚ እንዳመስገና ኢና። ከምዚ ድብልዎ እዚ ክልተ ኣሕዋት ሲ ውራይ ይገብሩ እሞ ኣብ ሰሙን ኣብ ሰሙን ውራይ ይገብሩ። ስለምንታይ ብሓንሳብ ውራይ ክገብሩ ይክእሉ እዮም። ናይቲ ሓደ ውራይ ገይሮም ሲ ክበልዑ ክሰትዩ ቅንዩ ሓኸሊኦም ንገሊኦም፣ ናይቲ ሓደ ከዓ ከምኡ ክገብሩ ቅንዩ እቲ ሰሙን። ልክዕ ከዓ ፋሲጋን ዒድን ከዓኒ ኣብ ሰሙን ኣብ ሰሙን ጉዳይ ናይ ፋሲጋ ክነሕልፍ ቀኒና፣ ጉዳይ ናይ ዒድ ከዓ ብሓንሳብ ከምዚ ኢልና ክነሕልፍ እቲ ዝዓበየ ጸጋ ናይ ኣሕዋትን ናይ ፍቕርን ዝኾነ ስለ ዝኾነ እዚ ጉዳይ እዚ ርሑስ በዓል ፋሲጋን ርሑስ ዒድን ይግበረልና። ንኹሉ ህዝቢ ኤርትራ፣ ንሓይልታት ምክልኻል ኤርትራ እንቋዕ ኣብዚ ኣብጽሓና፣ ርሑስ ፋሲጋን ርሑስ ዒድ ኣልፈጥርን ይግበረልና ክብል እደሊ። ሕራይ ኣባ ቀሺ ተወልደ፣ ዝሃብኩሙና ሓበሬታ ኣዝዩ ኣገዳሲ እዩ። ኣብ ልብና ኣሕድሮ እንዳበልኩ ብስመይን ብስም ሚኒስትሪ ዜናን ብስም ተኸታተልትናን ኣዝየ ዘመስግነኩም። የቐንየልና።